ዝኽሪ ሕልና ኣብ ሰራውር ደመይ፣ ዝኽሪ መብጽዓ ፍኖተይ ብርሃነይ፣ እምነትን ተስፋን ዝኹልዑ ቅድመይ፣ ዝኽሪ ጀጋኑ መንፈሳዊ ምግበይ። ዝኽሪ ሕልና ኣብ ሰራውር ደመይ፣ ዝኽሪ መብጽዓ ፍኖተይ ብርሃነይ፣ እምነትን ተስፋ። ሰላም ሰላም ተኸታተልቲ EMN፣ ከመይ ቀኒኹም? ሎሚ እውን ብዝተፈለየ ጋሻ ኢና መጺናኩም ዘለና። ቅድሚ ሕጂ ንቕያ ታንከኛታትና ኣብ ስጋለት ቀጣን ብውክልና ንተስፋይ ሃርበለ፣ ንመስተንክር ቅያ ኮማንዶና፣ ንምቅጻል 33 ነፈርቲ ኢትዮጵያ ኣብ ሰምበል ንውክልና ሓደ ካብቶም ወዓልቲ ምስ ተጋዳላይ ርእሶም ኣባይ ወዲ መርጋኖ፣ ከምኡውን ሳዋ መዲናን መላግቦን ሓረግ ወለዶታት ብዝብል ትሕዝቶታት መጺናኩም ምንባርና ዝዝከር እዩ። ሎሚ ድማ ካብዚ ሒዝናዮ ዝቐነና ኩርናዕ ወይ ዓንኬል ፍልይ ብዝበለ ትሕዝቶ ኢና ሒዝናልኩም መጺና ዘለና። ኣብ ስነ ጥበብን ደርፍን ብምትኳር ካብቶም ኣብ ስነ ጥበብ ዝሕምብሱ ዘለዉ ስነ ጥበበኛታትና ካብቶም ዓበይትን ህቡባትን ዝኾነ ስነ ጥበበኛ ኢና ሒዝናልኩም መጺና ዘለና። ምሉእ ስሙን ክሕብረና እዩ ባዕሉ። ካብ ኣነ እከለ እከለ ዝበሃል ዝብለኩም ባዕሉ ክዕለና እዩ። ብመጀመርያ ጋሻና እንኳዕ ደሓን መጻኻ እሞ፣ መን እዩ ጋሻና ሒዝና መጺና ዘለና ባዕልኻ ትሕብሮም ተኸታተልቲ EMN። ኦኬ፣ የቐንየለይ። ብመጀመርያ ሽመይ ተስፋሂወት ገብረየሱስ ገብረሚካኤል ይበሃል። ኣብቲ ናይ ጉዕዞ ሓርነታዊ ቃልሲ ኣብ 1978 ከም ኩሉ መንእሰያት ናይቲ ግዜ እቲ ኣብ ናይ ምዝላቕ ግዜ ኢና ንገድሊ ወጺና። ኣብኡ ኸዓ እቲ ኣብ ሰሎሙና ዝበሃል መደበር ታዕሊም ተዓሊምና ኸዓ ናብቲ ሓይልታት ዝበሃል ናይ ብርጌድ 44 ተመዲበ ተጋዳላይ ተባሂለ ወፅየ ማለት እዩ። እዚ ነይሩ እቲ ናይ ድሕረ ባይታይ። ብድሕሪኡ እቲ ኣብ ገድሊ መቸም ምርጫ ዝበሃል የለን። ኣብቲ መጀመርያ ዓመታት ኣብ ወታደራዊ ኩነታት ምስ ብርጌድ 44 ኣብ ዝተፈላለየ ኩነታት ንሳተፍ ነይርና። ተጋዳላይ ኮይንካ ውዕሎኻን ዕማምካን ኣብ ኲናት እዩ። ኣብ ኲናት ተጸሚድካ ድብያታት እንዳካየድካ እዩ ዝፍጸም ነይሩ። ኣብቲ ሽዑ ዝኣተናሉ ምንስሓብ ስለ ዘጋጠመ ናይ በዓል ሰምሃር ናብዚ ድፋዓት ናይ በዓል ሰሓርቲ ወይ ከዓ እዚ ከባቢ ኣስመራ ዝበሃል ድማ ናብዚ ተጸጋጊዕና ተገማጊምና ማለት እዩ። ስለዚ ኣብቲ መጀመርያ ናይ ክልተ ሰለስተ ዓመት ናይ ገድሊ ህይወት ኣብ ናይ ዕስክርያ ገልመታት ወታደራዊ ታእሽሙ እዩ ነይሩ። ድሕሪኡ ኣብቲ ምቋም ናይ ባህልታት ዝበሃል ነበረ ናይ ሳሕል ኩነታት ከዓ ብፍላይ ንሕና ደባይ ስለ ዝነበርና 44 ድሕሪ ኩነታት ናይ ማዕቢደ ናብ ድሕሪ መስመር መጺና እቲ ህዝቢ ጠፍኡ ደቅና ኣብ ዝበሃለሉ ዝነበረሉ መድረኽ ተስፋ ነቲ ህዝቢ ሓፋሽ ህዝቢ ንክኸውን ተባሂሉ እዚ ብርጌድ 44 ብፍሉይነት ካብተን ካልኦት ኣሃዱታት ናብ ውሽጢ መስመር ጸላኢ እንዳኣተወ ኩነታት እንዳካየደ ኣለና ንምባል ውድብ ህዝባዊ ግንባር ስትራቴጂካዊ ምዝላቕ ንግዜኡ ዳኣ ገይሩ እምበር ካብ ሓፋሽ ምስዋርን ምጥፋእን ጸላኢ ሓይልዎ ኣይኮነን። ግን እቲ ናይ ግዳም ተጻብኦታት ይረአይ ስለ ዝነበረ ሓገዝቲ ስለ ዝረኸበ ስርዓት ደርግ ካብ ኣፍ ደገ ኣስመራ ስለ ዝተመለስና ግድን ስለ ዝነበረ ከዝለቕ ስለ ዝነበሮ ነቲ ሓይሊ እቲ ከዓ ነቲ ዝመጽእ ጋሻ ውሕጅ ከዓ እሊልካ ክትሕልፎ ንቡር ስልቲ ናይ ሻዕብያ ናይ ህዝባዊ ግንባር ስለ ዝኾነ ብኸምዚ ነይሩ ማለት እዩ። ስለዚ ድብያታት ኣብ ዝተፈላለዩ ዓውደ ኲናታት እንዳካየድና ንጸላኢ ኣብ ዝጥዕም ቦታ ግዜን እንዳመረጸ እቲ መሪሕነት ናይ ብሓቂ ጽቡቕ ዝኾነ ነቲ ተስፋ ኣብ ውሽጢ ከባቢ ናይ መስመር ጸላኢ እናኣተኻ ንኣብነት ከም በዓል እምባትካላ ድዩ፣ በዓል ዝግብ ድዩ፣ በዓል ዓዲ ንፋስ፣ በለዛ መጺኻ ወኪ እንዳመጻኻ በዓል መንደፈራ ኣቲኻ ናይ ምጥቃዕ ባህርያት ነቲ ሰብ ጠፊኦም እዮም ደቅና ዝብል ነበረስ ኣይጠፍኡን እባ ምሳና እባ እዮም ዘለዉ ኣብ ዝብል ደረጃ ናይ ብሓቂ እቲ ናይ ህዝባዊ ግንባር ስትራቴጂ እቲ ዝበዝሐ ሓይሊ ዋላ ኣብ ሳሕል ይንበር ኣብ ናቕፋን ሳሕልን ይንበር እቲ ዝበዝሐ እቲ ገለ ውሑድ ዓቕሚ ከዓ ዝተፈላለየ ከም ስለያ፣ ሃንደሳ ዝኣመሰሉ ከምዚ ናህና ከዓ ናይ ተዋጋእቲ ሰራዊት ናይ ዲብያ ከምዚ ናይ ብርጌድ 44 ዝነበርናይ ብወገነይ ክጠቅስ ማለት እዩ። ሰፊሕ እንዲ እቲ ታሽሙ፣ ግን እቲ ናተይ እጃም ክፈልጥ ግን ልክዕ ከምዚ ከም ዝነበርና። ብፍላይ እዛ ብርጌድ እቲኣስ ኣብቲ ግዜ እቲ ንተስፋ ንህዝብስ ኣብ ዝተፈላለየ እዋናት ኣለና ንብሎ ስለ ዝነበርና፣ ተስፋ ኣይቆረጸን ህዝብና። ወትሩ ዋላ ኣብቲ ዝጸንከረ እዋን ምሳና ውጉኣትና ምውጻእ ድዩ፣ ስንቂ ኣብ ምቕራብ ድዩ፣ ኣብ ኩነታት መሪሑ ናብታ ኣፍ ደገ ናይ ጸላኢ ንምብጻሕ ድዩ፣ ናይ ብሓቂ እዚ ኢና ሓሊፍና ማለት እዩ። ኣብቲ ወታደራዊ ኩነታት ዝነበርኩሉ መጀመርያ ግዜ። ድሕሪኡ ኣብቲ ናይ ምቋም በራጊድ ተን ካልኦት ኣሃዱታት ናይ ሳሕል ዝነበራ ናቕፋ ቀዲመን እየን ስሩዕ ዝኾነ ኣካይዳታት ናይ ባህሊ ገይረን። እቲ ብርጌድ 44 ግን ምስቲ ዝነበሮ ኣብ ውሽጢ መስመር ጸላኢ ተሓምበለ ይብል ስለ ዝነበረ ክገብር ዕድላት ኣይነበሮን። ለይቲ ምስ መዓልቲ፣ ምስ ኩነታት፣ ምስ ጉዕዞ፣ ኣበየናይ ከባቢ ልሕሉሕ መላግቦ ናይ ጸላኢ መዚንካ ኣበይ ተጥቅዕ፣ ነዚ ሚዛን ንምዝላሕ ብኸምኡ ጻዕርታት የካየድ ስለ ዝነበረ ኣይነርክበሉን ነርና። ሳሕል ምስ ኣተና ድሕሪ ሓሙሻይ ወራር ግን፣ ሓሙሻይ ወራር ኮይኑ 79 ናይ በዓል ሕዳቕ ኩነታት፣ ጽንኩር ኩነታት፣ ጸላኢ ከም በዓል፣ እወ፣ እዚ ተኪኤ ቀሺ ዝበሃል ናይ ህዝባዊ ግንባር ተቓላሳይ ዝነበረ፣ ንሱ ንኣብነት ኣብቲ እዋን እቲ ካብ ህዝባዊ ግንባር ዝሕጥ ኢሉ ምስ ጸላኢ ተሓባቢሩ፣ በቲ ኣገዳሲ ስትራቴጂ ንህዝባዊ ግንባር ውሽጡ ውሽጣጡ ስለ ዝፈልጦ፣ በቲ ናይ ሳልሳይ ግንባር ዝበሃል ናይ ሕዳቕ ንናቕፋን ንሳሕልን ዝገምዕ ቦታ፣ ምሩጽ ቦታ መጺኡ እዩ ተኣሽሙ ቢሉ። ኣብኡ ኸዓ ኣብቲ ውዕሎ እቲ ከኣ ናይ ሳልስቲ ዝነበረ ኩነታት ከኣ ብጣዕሚ ጽቡቕ ዝኾነ ውዕሎ ብዓወት ህዝባዊ ግንባር በዓል ኮሎኔል ካሳ ገረማርያም ዝሞቱሉ፣ ዕዉት ዝኾነ ስርሒታት ንሓምሻይ ወራር ሓሲብዎ ነበረ፣ ኣጽዋራት ዘእትዎ ነበረ ጸላኢ ንዕኡ ንምዕጋት ዝተገብረ። ቅድሚኡ እውን እንታይ ነይሩ? ናይ በዓል ቆጋይ ዝበሃል ሳፕላይ ቀረብ ሎጂስቲክ ይኹን ኣጽዋር ኩሉ ዘድሊ ዘበለ ንኣፍዓበት የምርሕ ስለ ዝነበረ፣ ኣብዚ በዓል ሄካኖ ካብ ከረን ውጽእ ኢልካ ዘሎ ቦታታት፣ ግዝግዛ መስሓሊት ዝበሃል ቦታታት እውን ክሳብ ኣብ ውሽጢ ናይ ፍርቂ ሰዓት፣ ዘገርም፣ ኣብ ናይ ፍርቂ ሰዓት ስርሒት 44 መካይን ከምታ ሽም ናይታ ብርጌድ ኣብ ድኹዒ ኣብ ሓሙኽሽቲ ይቐይርዎን ኣብቲ ሽዑ ግዜ ማለት እዩ። ስለዚ እቲ ኣብ ወታደራዊ ኩነታት ዝነበረ መዳይ ኣብቲ ናይ ቆጋይ ግዝግዛ ንብሎ እዚ ዓይነት ፍጻሜታት ኣካይድና ሽዑ ናብቲ ናይ ሕዳቕ ኢና ኣምሪሕና ማለት እዩ። ሕዳቕ ከዓ ሓምሻይ ወራር ናይ ብሓቂ ምስ ካልኦት ኣሃዱታት ተሓዋዊስና ከዓ ናይ ብሓቂ ናይቲ ሽዑ ዝነበረ ካብቲን ህዝባዊ ግንባር ናይ ምቕማር ተኽእሉ ምስ ንሕና ዝነበርናይ ሓይልን ናይ ካልኦት ተወሰኽቲ ሓይልታት ኣምፂኡ ናይ ብሓቂ ዕዉት ዝኾነ ናይ ሰለስተ መዓልቲ ኲናታት ከዓ ብዓወት ህዝባዊ ግንባር ዝወፃናሉ ሓምሻይ ወራር ዝተባህለ ከዓ እዚ ተሳቲፍና። እቲ ምንባር ናይ ሳሕል ዝበሃል ከምተን ካልኦት ኣሃዱታት ዝነበራ ድማኒ ናይ ብሓቂ ኣብቲ ስሩዕ ህይወት ናይ ቀዋሚ ድፋዕ ዝበሃል ዕርድታት ካብ በዓል ፋሕ ዝበሃል ቦታታት ታባ መግዛእቲ ዝበሃል ብምሉእ እቲ ብርጌድ 44 ኣብኡ ተዘርጊሑ። ኣብዚ ሽዑ ከም ኩሉ ክትሓብር ስለ ዘለካ ባህሊ ኣቑሙ ተባሂሉ፣ ብናይ ሎሚ ጀነራል ናይ ሽዑ መራሒ ብርጌድ ፊሊጶስ ወልደ ዮሃንስ ብኡ እንዳተመራሕና ኢና ነርና እቲ ናይ ድበያ። ምስኡ እውን ቀጺልና ማለት እዩ። ኣብ 80 ወርሒ 6 ሰነ እንታይ ሽሙ ምቋም ናይ ብርጌድ 44 ባህሊ መጺኡ ማለት እዩ። ስለዚ ኣብዚ ብኸምዚ ከዓ እቲ ባህሊ ሽዑ ጀሚርና፣ ካብኡ ንደሓር ባህለኛታት ተባሂልና ናይቲ ግንባር ቆይምናን ናይቲ ብርጌድን ኣብ ክፍልታት ኣብ ሩባ ምውራድ ጀሚርና ማለት እዩ። ጽቡቕ ተስፌ፣ ድሕሪ ኩሉ ምስላፍካ፣ ድሕሪ ኩሉ ናይ ሓርጎጽጎጽ ጉዕዞ ናይ ታሪኽ፣ ምቋም ናይ ባህሊ ተኻይዱ፣ ኣብታ ናይ ባህሊ ተመሪጽካ፣ ብኸመይ ናብታ ናይ ባህሊ ጉጅለ ክትኣቱ ተመሪጽካ? ማለት እንታይ ድሕረ ባይታዊ ሸነኽ ስለ ዝነበረካ እዩ? ድሕረ ባይታዊ ሸነኽ እኳ ዋላ ሓንቲ ኣይነበረናን። ከም ሓቂ ግን እንታይ እዩ? ብምንታይ ተመሪጽካ? ብኸመይ ንዝብል ግን እንታይ እዩ እቲ ስምዒታት፣ ኩሉ ግዜ እዚ ሬድዮ ናይ ኣስመራ ናይ ማታኣ ደርፍታት ከም ንኣሽቱ ስለ ዝነበርና፣ መናጁስ ንበሃል ስለ ዝነበርና፣ ደርፍታት ናይ ምድጋም፣ ናይ ዘርኣይ ድረስ፣ ናይ ማታኣ ግድን ኣብቲ ጎቦታት ሱቕ ኢልና ዓንገረር ንብል ይርእዩና እሞ፣ ሩባ ክትወርድ ክትመላለስ ገለ፣ እቲ ስምዒታት ምስ ደርፊ ገለ ትኸይድ። እዛ ቆልዓ እዚኣ ተስፋ ኣለዋ፣ እዛ ወዲ እዚኣ ሓኪም ክትከውን ትኽእል እያ፣ እዚኣ ኦፐሬተር እምበር። እሺ፣ ቀዳማይ ንዕድል መራሕ ሃይለ ወዲ ሓምቢር ነብሱ መሓሮ፣ ጅግና ካብቶም ተዋጋእቲ ናይ ቀደም ከባቢ ገብረሂወት ሓምቢር፣ ንሱ እዩ ካብ ሰምሃር ኣትሒዙ ቀዳማይ መራሒ ሓይለይ ንሱ እዩ። ናይ ብሓቂ ብብዙሕ ነገርሲ ናይ ብሓቂ ዝኣሊ ኣላይ ኣብ ኲናት ነብሱ ሓድጊ ሰማይ እንዳወፀ ንዓኻ ብደንጎላ እንዳሃረመ ርእስኻ ድን ኣታ ማጁስ ኣታ ቆልዓ እንዳበለ ዝዋጋእ ሰብኣይ እዩ። ግን ሕጂ ንሳቶም እቲ ተዛማዲ ሰላም ምስ ረኸብና ባህልታት ክቆም ኣለዎ ተባሂሉ ካልኦት ብበራጊድ ቅድሜና ነበራ ኣብ ሳሕል ገይረን ነይረን ኢለካ እየ። ስለዚ ካብቲ ንእስነትና ሪኦም እቲ ኣክቲቪቲ ናህና ብኸምኡ ሪኦም እዚ ባህሊ ክኸውን ይኽእል እዩ፣ ይደርፍ እዩ ገለ ተባሂሉ ብሓይሊ ናብ ናይ ሓይሊ ትቆም፣ ናብ ናይ ሓይሊ ትወርድ፣ ናይ ሓይሊ ትደርፍ። ክንምለሳ ኢና ናብታ ናይ ብርጌድ ባህሊ ተመሪጽካ ኣለኻ። ንተኸታተልቲ EMN ሓበሬታ ክህብ እየ። ሓደ ኣገዳሲ ሰብ፣ ታሪኸኛ ሰብ ገሊጽካ ስለ ዝጸናሕካ ነዚ ሓድሽ ወለዶ ተኸታታሊና EMN ሓበሬታ ክንህብ። ዝኸበርኩም ተኸታተልቲ EMN፣ ገብረሂወት ሓምቢር፣ ወዲ ሓምቢር፣ እቲ ዝገርም ነገር ኣብ 1971 ናብ ሓርነታዊ ቃልሲ ህዝቢ ኤርትራ ተሰሊፉ ናጽነት ክልተ መዓልቲ ክትተርፋ እንከላ ድማ ኣብ 1991 ኣብ ዛዛሚ ኲናት ሓርነታዊ ቃልስና ኣብ ግንባር ደቀምሓረ ተሰዊኡ። ኣብ 20 ዓመት ተቓሊሱ ንናጽነት ክልተ መዓልቲ ክትተርፋ ከላ ዝተሰወአ ሰብ እዩ። ዝገርም እዩ ተኸታተልቲ EMN፣ ብፍላይ እዚ ሓድሽ ወለዶና፣ እቲ ምትእስሳር ታሪክ ክጥዕም ኢለ ዘምጽኦ ዘለኹ። ገብረሂወት ወዲ ሓምቢር እዚ ጥራሕ ዘይኮነ ኣብቲ ሓርነታዊ ቃልሲ ሓንቲ ዓይኑ እውን ተበጥቁ ኢላ ከይዳ እንከላ እዩ ኣብ ቅድመ ግንባር ኣብ ሓይልታት ዝረጋረግ ዝነበረ፣ ዝመርሕ ዝነበረ ኣዛዚ ብርጌድ ኣብ ዝነበረሉ እዩ ድማ፣ ክልተ መዓልቲ ናጽነት ክትተርፋ ከላ ኣብ ግንባር ደቀምሓረ ኣብ ተዛዛሚ ሓርነታዊ ቃልሲ ከም ዝበልናዮ ተሰዊኡ። ተስፌ ናባኻ ክምለስ፣ ኣብታ ዝበልካያ ኣብ ባህሊ ብርጌድ ተመሪጽካ ተራ ናይ በዓል ወዲ ሓምቢር እዚ ንጠቕሶ ዘለና ጅግና እውን ከም ዝነበሮ ምምራጽ ጠቒስካልና ኣብታ ነጥብኻ። ብልክዕ ሕጂ ከምኡ በዓል ወዲ ሓምቢር ውረድ ኢሎም ምስ ኣውረዱና፣ ብኸምዚ ከኣ ንሕና እቲ ዓቕምታት በላሕቲ ምሁራት ሰባት እውን ኣብ መንጎና ስለ ዝነበሩ፣ ክኢላታት ዋላ ብህይወት ዘለዉ ኣለዉ፣ ዝተሰውኡ እውን ኣለዉ፣ ነብሶም መሃሮም፣ ንሳቶም እዮም እቲ ድርሰታት የብሉልካ፣ ዜማታት ባዕልኻ ትፍትን፣ ብኸምኡ እንዳበልካ መቸስ የማእዝኑኻ፣ የማእዝኑኻ ከምዚን ከምዚን ክኸውን ኣለዎ። ሓደ ትውዕሎኻ፣ እቲ ኲናት ውዒልካ ትሓድረሉ ስለ ዘለኻ ሓድሽ ነገር ኣይኮነን። ነቲ ጅግንነት ንምግላጽ ናይ ብሓቂ ኣብ ውሽጥኻ ስለ ዘሎ፣ ዝመርሕ ታእሽሙሳስ ኣየድልየካን እዩ። ኣብ ከምኡ ውረዱ ተባሂልካ ምስ ወረድካ ግድን ነቲ ውዕለት፣ ነቲ ኩነታት፣ ነቲ ሃዋሁ ንምግላጽ ከኣ ንስኻ ከምዚ ካብ በሉኒ ደኣ እሞ፣ ኣብ ሩባ ምውዓል ምሕዳር ካብ ጀመርና ደኣ እሞ፣ ንዖም ዘሐጉስ ነገር ክፈጥር ኣለኒ ኢልካ ሓርኮትኮት ናይ ምባል እዩ ነይሩ። ስለዚ፣ ብኸምኡ ተመሪጽና፣ እቲ ግቡእ ተራና ከኣ ደሓር ኦሮማይ ምስቶም ጀጋኑና ኣብ ምፍልላይ ማዕዶን ኣብ ሩባን ኣብ ታባን ኮንካ፣ ንስኻ ደቂስካ ክትሓድር፣ ንሳቶም ወትሩ ብሓለዋ ገለመለታት እንዳተሰማዓካ፣ ኣዳልዉ ንኸምዚ ይበሃል፣ ዘድሊ ንኸምዚ ምቅርራብ ኣሎ ተባሂሉ መልእኽቲ መጸካ፣ ንዕኡ ዝኸውን ቅድሚ እቲ ኲናት ምጅማሩ ነቲ ሰራዊት ከተሐጉሶ ኣለካ። እንታይ ትሕዞ ቀሪብካ እውን ንዕኦም ጸዊዕኻ ኮሚቴታት ዝበሃል ኣሎ። ኮሚቴታት ናይ ካብ ቦጦሎንታት መራሕቲ ሓይልታት ዝበሃሉ ወካይል ዝሰዱልካ እዮም። ከመይ ይኸይድ ኣሎ እቲ ጉጅለሲ ብልክዕ ክትወርድ ከለኻ 30 40 ኢኻ ትወርድ። ካብኡ መን ፊት ትገብር፣ መን ነቲ ልክዕ ነቲ ባህሊሲ መን የንጸባርቕ ኣሎ ብድምጺ፣ ብምውሳእ፣ ብሳዕስዒት፣ ብኹሉ ነገርሲ መን እዩ ሙዚቀኛ? ክስቶ ካብ ክስቶ ሓይሽ። በቲ ከኣ ካብ ድፋዕ ኢኻ ኣውሪድካዮ ዘለኻ። ሕጂ ኣብኡ ተመዚንካ ግድን እቲ ድኽም ዝበለ ናይ ምስዳድ እንዳጻረኻ ብመንፊት እዩ ዳርጋ ከምዚታት ሓሊፉ ማለት እዩ። ሽዑ ኣነ ሓኪም እየ ከም ታእሽሙ ግን ከም ደራፋይ ተባሂለ ክልተ ስራሕ እሰርሕ ማለት እዩ። ሓኪም እየ ናይታ ጋንታ፣ በቲ ከኣ ደራፋይ፣ ቀዳማይ ደራፋይ ከኣ ኮይነ ማለት እዩ። ሳዕስዒታት ካልእ ካልእ ከኣ እመጽእ ብድሕሪኡ። ከምዚታት እዩ እቲ ጀማምራ፣ ብኸምዚ ኢልና ኢና ኣብ እንዳዓበና መጺና ማለት እዩ ኣብቲ ተመክሮ ናይ ቃልሲ። ጽቡቕ። ተስፋሂወት ገይረሱስ፣ ኣብ ናይ ባህሊ ብርጌድ ምስ ተመረጽካ እንታይ ዓይነት ፍርያት ኣቕሪብካ? ካብ ትዝክረን ደርፍታት እስከ ባዕልኻ ዝደረፍካየን ዘውጻእካየን፣ ናይ ሓባር ስራሕ እዩ ነይሩ ኣክቹዋሊ፣ ግን ካብተን ንስኻ ትደርፈን ነበርካ ደርፍታት እስከ ቁሩብ እንታይ ጌርካ ኣብኡ? ብመጀመርያ ኣብ ናይ ሓይልን ናይ ቦጦሎንን ኢልና ተኣሽሙ ምስ ገበርና፣ ኤሪትራ ሃገርና እያ ትብል ነይራ። ንሳ እየ ትደርፍ ነይረ። ኣብ ናይ ብርጌድ ምስ መጻና እውን ተመሪጻ ማለት እዩ። ለተብርሃን ፍትዊ ትበሃል ኣላ። ንሳ ኣላ፣ ብህይወት ኣላ። ንዓ እየ ሂበያ። ኣነ ካልእ ሒዘ ማለት እዩ። ንሳ ኤሪትራ ሃገርና፣ ክቡር ማዕድናት ዘለዋ፣ ናይ ማዕድን ትሕተ ሃብቲ ዘለዋ ገለ ኩሉ ነዚ ሕጂ ዘብለና ዘሎ ንኾም እያ ትፍትሽ። ነዳዲ፣ ቤንዚን፣ ናፍታ፣ ወርቂ፣ ገለመታት፣ ሉል፣ ኣልማዝ ገለ ዝብል ብኸምኣ እያ ጀሚረ። ዋላ ኣብቲ ድርሰታት እውን እቲ መጀመርያ ተጠማቲ ዞባ ዝብል ትሕዝቶ ዘለዋ ዝነበራሲ ኣላ። ዋላ ኣብቲ ስነዳ ናይ ድምፂ ሓፋሽ ኣላ። ሕጂ ብኣ እየ ጀሚረ። ብድሕሪኡ ኣብ ናይ ብርጌድ ምስ መጻና ስፖርት ዝብል ብኩሉ መለክዕታት እውን ስፖርት መጀመርያ ዝደረፍኩ ከማን ስፖርት እያ ትብል ነይራ። መህነፂ ኣካላት፣ መደልደል ጥዕና፣ መሐደሲ ኣእምሮ፣ መትረር ጭዋዳና ገለመታት እያ ትብል። ኩዕሶ ሒዘ እየ ዝደርፍ። ብኣ እየ ጀሚረ። ብድሕሪኡ ናይ ሓርነት ጎብለል ትብል እውን ከምኡ ኣከታቲለ ጀሚረ ማለት እዩ። ሽዑ ቁሩብ ጎረቤትና መን እዮም ነይሮም? እንዳ 23 በዓል ሙሉጌታ ወዲ ዛግር፣ በዓል እድሪስ ኣቤኮ፣ በዓል ሰላም ክብረኣብ ዝበሃላ ጓል ዶክተር ትበሃል ንፍዕቲ ተኣሽሙ ዝነበረት፣ በዓል ስዒድ ዓብደላ፣ እዚኦም ሕጂ ጎረቤትና ስለ ዝነበሩ እቲ ተመክሮታት ዝሓለፍዎ ኣብ ሳዕስዒታት ይኹን ኣብ ደርፍታት ኣብ ምምሃዝ እንታይ ክትገብር ኣለካ እሶም እዮም ዘማእዝኑኻ። ሕጂ ንሕና ንፈልጦ ነገር ኣይነበረን፣ ግን ንዕኦም ርኢና ኸዓ ንሕና ኸዓ ናብኦም ንኸይድ እሞ እቲ ዝገብርዎ ምልምማድ ከመይ ዓይነት ዜማ ኣብ ከመይ ደረጃ የውፅኡ ገለ ኸዓ ልክዕ ናቶም ሳምፕል ንሕና ተኣሽሙ ቢልና ማለት እዩ። ሽዑ ብመጠኑ ፅቡቕ ዝኾነ ተኣሽሙታት እናገበርና መፂና። ሽዑ በዓል መርከብና ዝብል ደርፍታት እውን ኣሎ፣ ኣብቲ ስቱድዮታት ኣሎ። በዓል መርከብና ህቡብ ናይቲ ግንባር ሰሜናዊ ምብራቕ ሳሕል ዝነበረት ቀዳመይቲ መርከብ ናይ ብሪጌድ 44 እያ ነይራ። ብድሕሪ በዓል ወዛግር ካብ 83 4 ብድሕሬና ከምኡታት ወፂኡ ማለት እዩ። ብዙሓት ደርፍታት እዮም፣ እዚ ክብለካ ኣይክእልን እየ። ኣብ መዛሙር ኣለኻ፣ ኣብ ደርፍታት ኣሎ ገለ፣ ግን በዓል ኣሰንባዲ፣ ቀቢፃዊ መርድእ፣ ጀብሃ 81 ምጥፋእ ኣብ ባርካ ሓንቲ በጠሎ እናኸናብኡ ስለ ዝነበረት፣ ንሱ ወዲኣ ምስ መፀት እውን ንዕኦም ንመቐበሊ ዝገበርናዮ ነይሩ። ሕጂ ነቲ ውዕልኦም ዝገልጽ ከዓ ክንገልጽ ስለ ዘለና፣ ኣሰንባዲ ቀቢፃዊ መርድእ ዘይተሓስበ ኩነት ንጸላኢ ኣሸበሮ እውን ኣርዓዶ ንደርጋዊ ጭፍራ መን ከማይ በሃሊ። እዚ እንታይ እዩ? ጀብሃ ንሓርነታዊ ቃልሲ ኢላ ተበጊሳ፣ ናይ ዕላማ ፍልልይ ተጻራሪ ዝኾነ ምስ ህዝባዊ ግንባር፣ ምስ ደርግ እውን ጸላይ ብግንባር ኣሎ፣ እሶም ከዓ ብሕቆና። ሕጂ እንታይ እዩ ነይሩ? እቲ ናይ መስመር ፍልልይ ስለ ዘሎ ሓዲኻ ክትህሉ ስለ ዘለካ ብዙሕ ምጉጣይ፣ ብዙሕ ሓደጋታት ኣብ ምፍጻም፣ ተቓለስቲ ባእታታት ኣብ ቃጻ ገለ ኣብ ከምስታት ምውፋር እውን ስለ ዝነበረ፣ ህዝባዊ ግንባር ናብ ባርካ ወሪዱ ሓንሳብን ንሓዋሩን ኣብታ ናይ 81 ዓመት ሙሉእ ካብ ሳሕል፣ ካብ ባርካ ናብ በዓል ኮረኮን ታህዳይ ኣቢሉ ንበዓል ሱዳን ከም ዝጽረጉ እዩ ገይሩ። ሕጂ ስለዚ እታ ኣሃዱ ኣብኡ ስለ ዝነበረት ንዓ መቐበሊ፣ እዞም እሾኹ ምድሪ ቤት ተንኮላት ቆኒኖም፣ ጸላእ ብግንባር ብሕቆና ንሶም፣ ዘየቋርጽ ኩናት ተኻተኸው ግብሮም ዝብል ሕጂ ንኸቡ ጌርና ማለት እዩ። መቐበሊ መጺኡ፣ እቲ ኣሃዱ መጺኡ ተጠርኒፉ ሓደ ግንባር ኮይኑ ቀጺሉ ማለት እዩ። ስለዚ እቲ ደርፍታት ብዙሕ እንዲ በብዝወዓልካዮ፣ ግን መምስቲ መድረኻዊ ነገር ሻድሻይ ወራር ተልካስ ንቕሎ ኾነ ውፉይ ተበገሰ ኢኻ ትብል። ዓለም ክህልዉ ድዮም ከይህልዉ እናተባህለ፣ ስርዓት ደርግ ብወፍሪ ቀይሕ ኮኸብ፣ ንዓለም ዳንኬራ ገይሩ ንኸጥፍእ ሓንሳብን ናይ መጨረሻን ዝተባህለሉ ግዜ እዩ። ቅመማዊ ጋዝ እውን ተባሂሉ እዩ። እቲ ቅመማዊ ጋዝ ክበሃል ከሎ ብሽም ኢኻ ትፈልጦ እምበር፣ ብፍላይ ዋላ ሓንቲ እንታይ እዩ፣ ብኸመይ ባዮሎጂካዊ ኣፅዋር ኮይኑ ብሽታን ብንፋስ ኣትዩ ገለመታ ሳምቡእኻ ናይ ገለ ከምዚ መናውራታት እዩ ዝካየድ ነይሩ። ህዝባዊ ግንባር ግን እንታይ እዩ ገይሩ? ኣብ ሽዑ ግዜ ኣነ ሓኪም ነይረ ኢለካ። ናይታ ጋንታ፣ ናይታ 40 ዓቕሚ ሰብ ዘለዋ ጋንታ እንድሕሪ ሓኪም ኮይነ፣ መምርሒ ወሃበካ፣ ተዋፂኻ ኢኻ ትኸይድ። ብግንባር ምሁራት ኣለዉ፣ ምስ ሚኒስትሪ ጥዕና ዝመፁኻ። ሕጂ ፈሓም ተዳሉ፣ ተፍሕም፣ ኣፍሕም ተሓድር፣ ተምፅእ፣ ደቂስካ እስኻ ጀዲድ ዓለባ ድማ ጣቓታት የምፃልካ ህዝባዊ ግንባር። በዚ ማስኬራ ሓደ እቲ ኦሪጂናል ማስክ፣ እዚ ታሽሙ ናይ ወፃኢ ኦሪጂናል፣ ንሱ ሳምፕል ኣለካ። ነቲ ሳምፕል እቲ ከመይ ጌርካ በታ ዲዛይን፣ በታ ናይታ ኦሪጂናል ዘላ ከመይ ጌርካ ብጨርቂ ሰፊኻ ብናይ ኤክስሬይ፣ እዚ ብሪቕሪቕ ዝብል ናይ ኤክስሬይ ከዓ ናይ ዓይንኻ ሽፋን ጌርና ገለመታት ንኸምኡ ኢና ተዋፊርና ተኣሽሙ ጌርና። እቲ ዳንኬራ ናቱ ይዓቢ ነይሩ። ምጅምር ምስ ኣበለያ ሓደ ሰሙን ክልተ ሰሙን ምስ ከደ ብጥርቑርቕ ዝበሃል እዩ ጀሚሩ ብብርጌድ እንዳ ኣርባዕተ። ብኡ ተፈቲኑ እቲ ሕጂ መኣስ እዩ ዝመጽእ ደኣ እዚ ተኣሽሙ ኢኻ ትብል። ዋላ ሓንቲ ኣብቲ ውዕለትካሲ ዝተቐየረ ነገር የለን። ዝኾነ ናይ ሽታ ነገር ብጥርቑርቕ ግን ብቃሩራ ከባቢ በዓል ዕሮብ ዓበይቲ ጎቦታት ብኡ ስለ ዝጀመረ ግን እንታይ መጸካ ነፈርቲ መጻ እሞ ዓበይቲ ተኣሽሙታት ኣንቶኖቭ ዝበሃላ ነይረን። ንሱ ሕጂ ሚሳይል መስል መጽእ ትሪኦ። ከዛ እዚ ደኣ እንታይ እዚ ዶ ይኸውን ገለመታት ኢኻ ተማዕዱ ኩላ ተጋዳላይ ሰማያ ተንቃዕርር። ግን ሓሊፉካ ኸይድ እሞ ስኢሉ ባዕባዕ ብል ዋላ ሓንቲ ሽትኡ ንፋስ ኣምፂልካ እውን ዋላ ሓንቲ ዘይኮነ። ከላ ኣታ እዚኦም ስኢሎም እዮም ኣታ ተሃዲዶም ጥራሕ እዩ ዝበዝሕ። በቃ ብኸምዚ እቲ ተጋዳላይ ነውፂ ይዓቢ ነይሩ። ብግብሪ ከዓ ዋላ እውን ኢሉና ወዲ ኣፈወርቂ ኣብታ ዝነበርናያ ቦጦሎኒ ናይ እንዳ 23 ንሕና ባህልና መፂኡ ኣብ ቀብረወት መፂኡ ገሊፁልና እዩ ኢሳያስ። ናይ ብሓቂ ጸላኢ ን2 ዓመት ዝተሸባሸበሉ ከምዚ ዓይነት ሓንሳብን ናይ መጨረሻን ወፍሪ ቀይሕ ኮኸብ ኢሉ ኣበጊሱ ኣሎ። ነዚ ሓይሊ እዚ ግን ህዝባዊ ግንባር ከመይ ገይሩ የበርዕኖ ይፈልጥ እዩ ኢሉና። ስለዚ ነዚ ከም ወትሩ ከዓ ድልውነት ናይ ነፍሲ ወከፍ ሰብ ጅግንነት ተኣምር ሰሪሑ ነዚ መድረኽ እዚ ንክቕይር ከዓ ናይ ነፍሲ ወከፍኩም ኣብዚ ዘለኹም ባእታታት ተጋደልቲ ሓላፍነት እዩ ኢሉና። እዋ ሕጂ እንታይ ይስማዓካ እዚ? ከምኡ ኢሉ ሓደ ዋና ጸሓፊ መጺኡ ከባራትዓካ ከሎ ኢሳያስ መን እዩ ዘይፈልጦ ብዙሕ ሰብ ኣሎ። ሕጂ ንባዕለይ ሓደ ንኢሳያስ ብወሪኡ ጥራሕ ተኸላኻሊ ታንኪ ገለመታት ተዘይገይኑ ገለስ ኣይፈልጦን እየ። ኢሳያስ መን እዩ ዋና ጸሓፊስ ኣይፈልጥን እየ። ግን መጀመርያ እዋን ቀሪቡ ፊት ንፊት ናይ 3 ሜትሮ ሰሚናር ከምዚ ገይሩ እንዳገለጸ ከሉ ዘስተባሃልናሉን ዘጸናንዓና ንሓቦ ዘስንቕ ዝኾነ ሞራል ዝህብ ዘረባታትን ሂቡ። ህዝባዊ ግንባር ከዓ ብዘይንሱ ላምባ እዩ። በቃ ብሞራል ነቲ ሻድሻይ ወራር ነቲ ከቢድ ከም ፎኪስ ጌርና 3 ወርሒ ጨው ዘይብሉ መግብታት ተመገበ ርጅላ እንዳበልዐ ተጋዳላይ መኪትዎ። ብተኣምራታዊ ዝኾነ ጅግንነት መኪትዎ። እቲ ኩሉ ኣይስገርን ኣይከኣልን ዝተባህለ ጸላኢ ዝገዓረሉ ን2 ዓመት ቅራብ ዝገበረሉ ከዓ ማይ ማይ ኮይኑ። ኣብ ዘረባኻ ድምፃዊ ተስፋ ህይወት ገይረሱስ ነዚ ሻድሻይ ወራር ከ ብዓይኒ ስነ ጥበብ ከገሊጽኩሞ ዶ ደሪፍኩምሉ ዶ ኣዚምኩምሉ ዶ ሽዑ ብቲ እዋኑ? ብጣዕሚ ብጣዕሚ እምበር ብፍላይ ንሕና ብኣሃዱና ብፍላይ ናይ ኣሃዱየ እንደ ዝፈልጥ ደሪፍናሉ። ናይ ሞት ድግስ ትብል ኣላ። ሕጂ ግዜ ነዊሕ ተኣሽሙ ክገብራ ክእል እየ ክትብለኒ ትኽእል እያ። መብረቅ ዝበሃል ኣብ ሻድሻይ ወራር መብረቅ እዝ፣ መንጥር እዝ፣ ናዶ እዝ፣ ውቃው እዝ ዝበሃሉ እዝታት እዩ ኣቑሙ ነይሩ። እዚ መብረቅ ናይ ሓንቲ መዓልቲ ውዕሎ እዩ ኣብ ባርካ ብባርካ ከይዱ እንዳ በዓል 58 ጌጋ ክለኣለይ ንሶም እዮም ነይሮም ብታሕቲ ኣብ ናይ ሓንቲ መዓልቲ ዕምሪ ገይሮም እዮም ኣባሪቖሞ። መብረቅ ከም ሽሙ ማሕ ኢሉ ዝጠፍአ ናይ ሓደ መዓልቲ ኣሽሙ እዩ። ናና ሕጂ ሓደ መምህር ሰሎሙን ፍስሓ ዝበሃል ንፉዕ ሰብ ኣለና። ነቲ ቦታ ኣስማጥ ዓዳይ ዝበሃል ብሙሉእ ጀንግሬን ሓልሓል እንዳተባሃለ ገለ ጫፍ ናይ በዓል መን ክትብሎ እዩ። ልክዕ ናይ ሞት ድግስ ኢልና ኢና ሽዑ ኣርእስቲ ሂብናያ። ንሳ እታ ሞደርን ቢት እያ ነይራ። ንሳ ኣነ ደሪፍያ ኣብቲ ሻድሻይ ወራር። ካልኣይ ሻድሻይ ወራር ከምቲ ዝበልናዮ ከዓ ዘፍ ተባሃልና። እቲ ኩሉ ፈኸራን ዳንኬራን ሲ ዝተገልጸልና ኣብ ግብሪ ባዶ ኮይኑ ይጸኒሑና፣ ባዶ ገርወኛ። ስለዚ ዘፍ ተባሃልና እትብል ደርፊ እውን ናይ ብሓቂ ኣብ ሽዑ ግዜ ዘፍ ተባሃልናን ወይ ከም ነቑ ፈልከት ትብል ከዓ እዚአን ኣብቲ ከብሕታት እውን ኣለዋ። እዚ ሽዑ ንሽዑ ነቲ ሰራዊትና ኣብ ፋሕ ወሪድና ኣብቲ ቀዳማይ ጉባኤ ዝተኻየደሉ ቦታ ናይ መስተንክራዊ ዝኾነ ምርኢታት ኢና ርኢና ኣብኡ። እቲ ዝዓየዮ ተግባር ዝወዓሎ ምስኡ እውን ኣብ ድፋዕ ስለ ዝነበርና ምስኡ ስለ ዘለና ሻድሻይ ወራር በቲ ኣሎ ዝበሃል ቦታታት እውን ምስኦም ስለ ዘእትውና ብምሉእ እቲ ስእሊ ናይቲ ጸላኢ ከተጥቅዖን ከጥቅዓካን ትረባረቦ ዝነበርካ ናይ ብሓቂ ፈልከት ዝበሃል ስድሪ ከይከደ ከም ዝበርዓነን እቲ 3 ወርሒ ዝኣክል ምስ ዲመማን ገለን ገለን ናይ ብሓቂ ብጽቡቕ ተዓዊትና ምስቶም ጀጋኑ መራሕትና ከም ዝበልኩኻ ብዙሓት እዮም። ነብሲ መሓሮ ገብረህይወት ሓምቢር እቶም ኣለዉ ዝበሃሉ ጀጋኑና ብዙሓት ብዙሓት ናይ ብሓቂ ንጸላኢ ትርጉም ዘይህቡ ትርጉም ዘይህቡ ናይ ብሓቂ ሓያላት ኣርካናት ስለ ዝነበሩና ከም ኩሉ ማይ ዓሚኹ ተሪፉ ሻድሻይ ወራር ተመዓዲና ጃላነት ኣብኡ ከሎ ዳርጋ ብኸምዚ ወዲእና ክብለካ ክእል እየ። ስለዚ ብዓይኒ ስነ ጥበብ እውን ሰለስተ ደርፍታት ኣነ ንባዕለይ ዘቕረብክዎ ነይሩ ማለት እዩ። ሻድሻይ ወራር ዝምልከት። ዝኸበርኩም ተኸታተልቲ EMN፣ ካብዛ ናይ ሓባር ቤትና ዝኾነት ኤርትራ ናባኻትኩም ነብሎ ዘለና ትሕዝቶ ገና ቀጻሊ እዩ። ከም ዝከታተልዎ ዘለኹም ናይ ሎሚ ጋሻና ድምጻዊ ተስፋሂወት ገይረየሱስ ሓደ ካብቶም ህቡባት ድምጻውያን ናይ ግዜ ሓርነታዊ ቃልስና ናይ ድሕሪ ናጽነትን እዩ። ዕላልና እናቐጸለ እዩ። ተስፋሂወት፣ ናባኻ ክምለስ። ካብ ብርጌድ 44 ባህሊ ናብ ክፍለ ሰራዊት ባህሊ እውን እንዳ 70 ምስ ቆመ ማለት እቲ ክፍለ ሰራዊት ሰጊርካ፣ ኣብኡ ዝነበረ ናይ ምስጋር መስርሕ እንታይ ይመስል? ኣብኡ ዘፍረኻዮ ፍርያት ከ እስከ ንተኸታተልትና ክትገልጸሎም። ማለት ትምክሕቲ ዘይኮነ፣ እቲ ሓደ ሓበራዊ ቃልሲ እንዲ እቲ ጽቡቕ ነገር ናይ ቃልሲ ነገር፣ እቲ ኣብ ውድብ ህዝባዊ ግንባር እቲ ዘይፈልጥ ኣብ ዘይነበረካ ሞያ ሞያዊ ንክትከውን ዝገብር፣ ዘማእዝን፣ ዘሰልጥን፣ ዘይንስኻ ዝገብር ስለ ዝኾነ እቲ ውድብ ናይ ብሓቂ ክስቶ ከምዚ ነይሩ ኢልካዮ ክትኣምኖ ኣብ ዘይትኽእል ደረጃ ንፉዕ ሓኪም ክኸውን ይኽእል እዩ። ንፉዕ ኮዳት ዝፈትሕ ክኢላ ናይ መራኸቢታት መጺኡ ነገራት ክፈትሕ ዝኽእል፣ ክዘቁዕ ዝኽእል እዩ ዝፈሪ። በቲ ሓኪም ሰርጀር ኣነ ዝበለ ወዲ ገጠር ዝነበረ ቁሩብ ቀለም ከይጸገበ ዝመጸ እዚኣ ግበራ ተባሂሉ ስለ ትገብር ምርጫ ዝበሃል የለን። ንፉዕ ሰርጀር ክትኮን ትኽእል፣ ካልእ ካልእ ኣብ ስነ ጥበብ እውን ግበራ ተባሂልካ እውን ትገብር። ስለዚ ኣነ ከምቲ ዝደረፍኮም ደርፍታት ኣብ በብእዋኑ ሲ ነቲ ውዕሎና ምስቲ ውትድርና ስለ ዝኾነ ነቲ ሰራዊት ከዓ እንታይ ጌርካ ከተሐጉሶ ስለ ዘለካ፣ ልክዕ ንዕኡ ዘድሊ ነገር ሓቦ ዘስንቕ፣ ሞራሉ ሰማይ ዝሰቅል፣ ኣብ ረመጽ ኣትዩ ሓምቢሱ ከም ዝወጽእ ሞራል ዝብል ንኣብነት ሲ 84 ውቃው ክንድምስስ ከለና ሲ ቀዳማይ ናይ 22 ምስ ፈሸለ፣ ኣብቲ ካልኣይ ኣብ ወርሓ እንድያ ተደጊማ እዛ ናይ ሰሜናዊ ምብራቕ ሳሕል ውቃው እዚ ክድምሰስ። ሕጂ በዓል ሞራል ዝበሃል ደርፍታት ሲ ሽዑ ንሽዑ እዩ ተሰሪሑ። ማርሳ ተኽላይ ኣቲና፣ መራሒ ብርጌድና ምፁ ኣብ ማይመት ከምዚ ኣርእይዎ ምስ ተባህለ፣ ከድና ማርሳ ተኽላይ ጫፍ በፂሕና፣ ጀነራል ሓሰን ሃዲሙ፣ ንሕና ኣብ ማይመት ነዚ ብምሉኡ እንዳ 23 እንዲኻ ክትብል፣ እንዳ 44 ብርጌድና ኣብ ማይመት መፂና ተመሊስና። ሞራል ዝብል ደርፊ ጌርና፣ በቃ እንታይ እሞ ክብለካ፣ ባርዕ እዩ በቃ። እቲ ሰብ መትሓዚ ይብሉን፣ ካላሽኑ ሒዙ ዕምብረ እዩ በቃ። እቲ ብርጌድ ሙሉእ ኣትዩ ንዓኻ በዚ ሓፍ የብለካ፣ በዚ ማይካ ይወድቕ፣ በዚ ገለ። ሕጂ ነቲ ውዕልኡ ዝኣክል ትገልጸሉ ስለ ዘለኻ፣ ዝወዓሎ ውዕሎ ክትገልጸሉ ከለኻ ከዓ ናይ ብሓቂ እዩ ዝሕበን ተጋዳላይ። ሕጂ እቲ ብጉሰ ኣይኮንካን፣ እቲ ውዕሉ ብሓቂ ዝወዓሎ፣ ህይወት ዝኸፈለሉ ታሪኻዊ ዓወት ግን ብኸመይ ዝበለ፣ ብውሕድ ዝበለ ቃላት ገሊጽካዮ ኣለኻ፣ ግን ኣብ መትኑ ስለ ትትንክፎ ዘለኻ ናይ ብሓቂ ሽዑ እዚኣ ሞራል ዝብለካ ኣዝያ ሕላገት ዘለዋ፣ ስምብራት ዘለዎ ደርፍታት ኣነ ኹን ካልኦት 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 ሲ ከከሙ እዩ። ኣነ ግን እቲ ናተይ ስለ ዝፈልጥ በቲ ሒዘዮ ዝቐረብኩ ስነ ጥበባዊ መዳይ ግን ከመይ ይሰቕለኒ ግን፣ እቲ ሰብ ከመይ የኽብረካ ኣብ ነፍሲ ወከፍ ኩርናዕ ዓለም ዘሎ መጋድልትኻ እዩ ዝፈልጦ። ኣብ ውሽጢ ዓድን ወፃእን ዘሎ ሲ እቲ መዋዕልትኻ ዝነበረ ተስፋሂወት መን እዩ እንተልካ ሲ ሓኪም ጥራይ ድዩ? ደራፋይ እየ። በታ ደርፊ ዝፈልጠኒ ይፈልጠኒ። ንኸመይ ይጉስጉስ ነይረ ህዝብን ሰራዊትን። ስለዚ መቸስ በቲ ዓቕምና ሲ እቲ ዝወሃበና ነበረ ግቡእ ፍጻሜ ናይ ምግባርን ግቡእ ተልእኾ ናብ ሰማዒ ናይ ምብጻሕን፣ ሓፋሽ ኣብ ምልዕዓልን ሰራዊት ሞራል ሂብካ ናይ ምግባር ሲ ብዓቕምናስ እቲ እዋን ጥዑም እዩ። ንሱ እዩ እቲ ህይወት። እቲ ህይወትካስ ንሱ እዩ። ስለዚ እቲ ቅድምን ሕጅን ሲ በበይኑ እንድዩ። እቲ ናይ ሽዑ ግዜ ግን ውዕሎኻን ሕድሮኻን ተጓዒዝካ ንሱ፣ ኣዕሪፍካ ንሱ ስለ ትሓስብ ናይ ብሓቂ ጥዑም ህይወት እዩ ሓሊፉ። ኣነ ናይ ገድሊ ባህሊ ስለ ዝነበርኩ ጥራሕ ዘይኮነስ ዋላ እውን ናብቲ ንኡስ ዕድሜኻ እቲ ምረት ናይቲ ተኣሽሙስ ምረት ኮይኑ ይስምዓካን ዕላማኻ ንናጽነት፣ ንራህዋ፣ ንሰላም ስለ ዝኾነ እቲ ዝወጻናዮ ኣዋጻጽኣሲ ካልእ ካልእ ኣይትሓስብን ኢኻ። ንሱ እዩ እቲ ህይወት፣ ንሱ እዩ እቲ ምርጫ። ንሓርነትን ናጽነትን ምጉንጻፍ ክሳብ ዝኾነ ኸኣ ናይ ብሓቂ ብጽቡቕ ብሞራል ኣቲና ማለት እዩ። ብምሉእ ልቢ እናተሓጎስካ ተፍርዮ ፍርያት እዩ። ኣብዚኣ ግን ተስፋሂወት፣ ካብ ብርጌድ 44 ወፂኻ ኣብ ባህል ክፍለ ሰራዊት 70 ኣቲኻ ኣለኻ። እዋ። ሞራል ኣፍሪኻ። ድሕሪ ዘፍረኻዮም ከ እንታይ ይመስሉ? ክሳብ 91 ዝነበረ እዋን። ስጋብ 91 ኣብ በቦትኡ ሕጂ ንኣብነት፣ 84 ውቃው ምስ ደምሰስና፣ እዚ ኣዛዚ ብርጌድና፣ ካብቲ ናይ ሎሚ ጀነራል ፊሊጶስ ወልደ ዮሃንስ ማለት እዩ። ምስኡ ኢና ዓቢና፣ ካብ ብርጌድ ናብ ክፍለ ሰራዊት ንሱ እዩ፣ ምስኡ ኢና። 84 ታንክ ብታንክ ጉንበት ዝነበረሉ፣ እዚ ፓይለት መን ኢኻ ትብሎ፣ ኣብ በዛብህ ጴጥሮስ ኣብ ጎላጉል ናይ ከባቢ ደብዓት ዝወደቀሉ እዋን ንሱ ምስ ተወድአ፣ ኣታካ ተዛማዲ ሰላም ስለ ዝመጸ፣ ሕጂ ብጠቕላላ ንስኹም ንድሕሪ መስመር ከይድኩም ንሓፋሽ ህዝቢ ሞራሉ ክብ ኣብ ምባል ክትጻወቱ ኢኹም። ካብታ ዝደቐደቐት መድፍእ ዝኾነ ንዋት ናይ ሲቪል ህዝቢ ግን ዝኾነ ዝበሃል ወሲድኩም ክትጥቀሙ፣ ብፍትወት ወሲድኩም ተጠቒምኩም ምምላስ ተዘይኮይኑ፣ ንብረት ሓፋሽ ዝኾነ ነገር ብኢደ ዋኒንካ ተኣሽሙ ዝበሃል የለን። ምስኡ ተመሳሲልኩም ክትከዱ ክትክእሉ ኣለኩም። ተልእኾኹም ካብ ሳሕል ነቒልኩም ናብ ሓፋሽ ህዝቢ ትኸዱ ስለ ዘለኹም ብሸላሎ ኢና ጀሚርና። ስለዚ ንሓፋሽ ህዝቢ ከመይ ጌርኩም ሞራሉ ሰማይ ትሰቕሉ፣ ኣብ ሳሕል ዘሎ ሰራዊት ብጣዕሚ ብጽቡቕ ይግስግስ ከም ዘሎ፣ ዓወታት ይሓፍስ ከም ዘሎ፣ ከምኡ ዝብል ናብ ድሕሪ መስመር ኢና ሽዑ መጺና። ድሕሪ መስመር መጺና በዓል ሸላሎ ገለመታት ምስ መጻና፣ ሕጂ እታ ቀዳመይቲ ስርሐይ ኣብ ሃዳሙ ዝበሃል ቦታ ኢና ኔርና። ኣብ ጀርበት መደበር ታዕሊም ሃዳሙ ዝበሃል። ሕጂ ብዙሓት መንእሰያት ነይሮም። ዝገርመካ፣ ንሳቶም ኣብ ሓደ መደበር ታዕሊም ጀርበት ዝበሃል ነይሮም። መዓት መንእሰያት እዮም። ንጀርመን፣ ኣሜሪካ ንኽትከይድ ኩላ መዓት መንእሰያ ኣብኡ ተረኺባ፣ ዘይሓሰበቶ ተታሒዛ፣ ሃገራዊ ግቡኣ ናብ ምፍጻም ኣብ ታዕሊም እያ ኣትያ። ቀዳመይቲ ምርኢትና፣ ጽገሬዳ ትብል ደርፊ፣ ሰሎሞን ፍስሓ ኣዝዩ ሓያል ምሁር ናይ ገዛና እዩ ነይሩ። ኣቦ ናይታ ጋንታ እዩ ነይሩ። ኣብ ስነ ጥበብ ኣዝዩ መምህር ስለ ዝኾነ፣ ብዙሕ ነገር ፈሊጡ ስለ ዝወጸ፣ ማሕበራዊ ናብራ ናይ ህይወት ናይ ከተማን ኣስተማቒሩ ስለ ዝወጸ፣ ልክዕ ሕጂ እሱ ጽገሬዳ ትብል ሓንቲ ደርፊ ሓሳብ ትመጾ እሞ፣ ሕጂ ንድሕሪ ጽባሕ ኢኻ እቲ ምርኢት ተዋሂቡ ዘሎ። በዓል ለማ ዝበሃሉ ነይሮም፣ ናይ ጀማሂር ተኽላይ ሃብተስላሴ ጀነራል፣ ኣብኡ ናይ ድሕሪ መስመር ስለ ዝነበረ ተኽላይ፣ ንሱ እውን መጺኡ ይርእየና እዩ። ሕጂ ለማ ኸመኒ? ለማ ኸዓ ምምሕዳር ከተማ ኸረን ነይሩ። ለማ ሃይለማርያም። ኣዎ፣ ሃይለማርያም። ናይ ክፍሊ ህዝቢ ነይሮም፣ በዓል ኒክሩማ። ሕጂ ኣብኡ ምስ ከድና፣ ንሕና ነቲ ቦታ ኣጋይሽ ኢና፣ እሳቶም ከኣ ንዓና፣ ማለት ጋሽኦም ኢና ንሕና። ሕጂ እቲ ናይ ድሕሪ መስመር ህይወት ኣይንፈልጦን ኢና። እቲ ስሩዕ ናብራ ናይ ከተማ፣ ኣነባብራ ናይ ገጠር፣ ካብቲ በረኻ ናብ ህዝቢ ኣቲኻ ክትከይድ ከለኻሲ፣ እንታይ ይግበር ገለመታሲ፣ ቀስ ብቐስ ዳርጋ ናብ ማለት ኣሽሙ ኢና፣ ጸሪና። ገባር ሳሕል ኢኻ ትፈልጥ፣ ንዖም ከኣ ኣይትቐርቦምን ኢኻ። እቲ ግን ንሓፋሽ ክትጉስጉስ ኢልካ ትኸይድ ስለ ዘለኻ፣ መዓልታዊ ህይወት ናይቲ ሓፋሽ ህዝቢ እውን ኣብ ናብርኡ ከቢድ ድርቂ እዩ ነይሩ፣ 84። ንዕኡ እውን ክትገልጾ ኣለካ ድርቂ። ድርቂ እውን ከመይ ይሓልፎ ኣሎ፣ ኣብ መዓልቲ ሰለስተ መጋግባ ተሎ፣ ክልተ ግዜ ድዩ ዝምገብ ዘሎ፣ ሓደ ግዜ እዩ ማይ፣ መግቢ ዝረክብ ዘሎ። ንዕኡ እውን ክትገልጾ ስለ ዘለካ፣ ኣብ ውሽጡ ክትሰርብ ኣለካ። ክትፈልጦ ኣለካ፣ እቲ ማሕበራዊ ህይወቱ ኣብ ናብርኡ ብቁጠብኡስ ከመይ ይኸይድ ኣሎ። ሕጂ እዚኣ ኮይና እታ ጉዳይ፣ ሓንቲ እንታይ ከኣ ኮይና፣ ናብ ድሕሪ መስመር እንድሕሪ መጺኡ ተጋዳላይ፣ ካብ ኣስመራ ክፍሊ ህዝቢ መቸም ሓያላት እዮም፣ ጀማሂር ዝበሃሉ፣ ውሽጢ ኣስመራ ስሩዓት ስለ ዘለዎም፣ ንሰይቲ ኩስቶ ቀልጢፍካ ናብ ሸላሎ ኣውርዳ እንድሕር ተባሂሉ፣ ትኽ ኣቢሉ እዩ ዘምጽኣ። ሕጂ በጋጣሚ እታ ትወጽእ ዘላ ሰብ ጽገሬዳ ትበሃል። ሰብኣያ ኸኣ ናይ ፋይናንስ ኮይኑ ኣብ በዓል የማነይ ዝበሃል ኣብ ሂምቦል ዝነበረ ሰበይቱ ክረክብ ኢሉ እዩ ናብ ሸላሎ ዝመጽእ ዘሎ። ሕጂ ኣብታ መደብ ናይ ብሓቂ ንሕና ሕጂ ቀዳመይቲ መደብ ንገብራ ዘለና ጽገሬዳ ትብል ደርፊ ሰብኣይ ስርሕ ኣቢልዋ፣ ሰብኣይን ሰበይትን ክራኸቡ ከለዉ እያ ትገልጽ። ሕጂ ሰለሙን ፍስሓ ከምዚኣ ኢሉ ተኣሽ ምስ ገበረ፣ ተስፋ ህይወት ንዓ እዚኣ ዜማ ግበረላ ገለመታ ትብለኒ። ቧእ ርኢ የብላ ይምሰጥ፣ በቲ ቃላቱ እቲ ገለ ቋንቋ ናይ ፍቕሪ፣ ሰዓብ በርክቦ፣ ጉየዮ፣ ሕጸሮ፣ ገለመታት ከምዚ ኢኻ ትፈልጥ። ሕጂ ኣብ ፍቕሪ ኸኣ ካልእ ማዕበል ከም ዘሎ፣ ካልእ ስታይል ከም ዘሎ መምህር ሰለሙን ፍስሓ እዩ ንዓይ ተኣሽሙ ገይሩኒ። ሕጂ እንታይ እዩ ትብል መሲሉ ካብቲ ትሕዝቶኣ? ጽገሬዳ እያ። ሕጂ ንሱ ምስ ረኣያ ማለት እዩ። ሕጂ ኣብ ዓወት ድሕሪ እቲ ኩሉ መሪር ስቓይ ምዕራፋት ፍቕርኺ ክግንጽሎ ጽጌረዳይ ካብ ማህደር ልበይ ንመዋእል ዝተዓቑሮ ሕጂ ብዜማ መልክዕ ክጅምሮ እያ ትብል። ረዚን መልእኽቲ ዘለዎ። ናይ ብሓቂ። ሕጂ ከመይ ኣብቲ ዜማኣ መጺኻ፣ ሕጂ ናብ ዓወት ድሕሪ ዝኹሉ መሪር ስቓይ ምዕራፋት ፍቕርኺ ክግንጽሎ ኣንቲ ፍቕረይ ጽጌረዳይ ካብ ማህደር ልበይ ንመዋእል ዝተዓቑሮ ሕጂ ብዜማ መልክዕ ክዝምሮ ዕምበባ ልበይ ዘቐያሕ ኮኸበይ ዘይትሰዓር እምባ ጽጌረዳ ናተይ እያ ትብል። ሕጂ እዚ እቲ ምስ ጸላኢ ዘሕለፈቶ ቁርቁስ ምስ ደርጋውያን ዘካየደቶ ርብርብ እዞም ጀልጋዳት ብእልፊ ጀልጋዳት ተዋሪደ ገለ መልሳት ኢላ እሳ ኸዓ ትትስእ እሞ እንዳተቃባበልና ኢና ታእሽም ንገብራ። ሰብኣይ እውን ኣብቲ ሓርነታዊ ቃልሲ ኣሎ። ኣብቲ ሓርነታዊ ቃልሲ ካብ ሳሕል መጺኡ ኣብኡ ተረኺቡ እቲ መድረኽ ንሳ ኸዓ ኣምጺኦም ኣለዉ። ሕጂ ልክዕ ከምኡ ኢና ኸዓ ጌርናላ። ጀማሂር ሒዝዋ መጽእ ኮፍ ኢላ ትጸንሖ፣ ንዓይ ከኣ ሰብኣያ ከኣ የማነ መጽእ፣ በዚ ክልቲኦም ይራኸቡ እሞ ሽዑ ምስ ተራኸቡ ልክዕ ኣነ ነቲ ናቶም ኣረኻኽባ ኣነን እዛ ምሳይ መዳርፍተይ ኮይና ኢና ንሰርሖ። መን እያ መዳርፍትኻ ነይራ? ሽዑ ጀሪካን ለምለም ገብረየሱስ እያ። ለምለም ገብረየሱስ ምስ ተስፋ ህይወት ገብረየሱስ እያ። ሕጂ እቲ ሰብ ክነግረካ ኣይክእልን እየ። ንሳ እሞ ጽጌረዳ ኮይና ኣብቲ መድረኽ ተረኺባ ምስቶም ተዓለምቲ፣ እቶም ዝወፁ ሓሳቦም ናብ ኣሜሪካ፣ ኣውሮጳ ዝነበረ ተኾሊፎም ተጋደልቲ ሽዑ ንሽዑ ጽንዓቶም ገጽ ዝበለ ብብኽያት እታ ጽጌረዳ ዝብለካ ብኣካል ኣብቲ መድረኽ ዘጋጠመና ኣብዚ መጽያ ነኖ ምስ በለት ዋላ እንተበልዋ ልክዕ የማነ ረኺባቶ እያ ሰብኣያ። ድሕሪ ክንደይ ዓመታት እያ ትረኽቦ ዘላ። ተኣምር ዝኾነ ታእሽሚ ኣጋጢሙ ኣብቲ መድረኽ እየ ዝብለካ። እቶም ተዓለምቲ ግደፎም ናይ ብሓቂ እቲ ድልውነቶም ከምዚ ማሕላ ከምዚ ናይ ሕጂ ናይ ሳዋ ንገብሮ ዘለና እቲ ሓሳብ ኣቋሪጾም ክንደይ ውፉያትን ጀጋኑን ዝኾኑ ተጋደልቲ ኢና ኣፍሪና ሽዑ። ነቒሖም ተለዊጦም ተለዊጦም ሲ ዝስለፉ። በቃ ናብቲ ማዕበል ናይቲ ቃልሲ ሰውራዊ ቃልሲ ኣብ ክፍለ ሰራዊታት በራጊዳት በቃ ብኩሎም ተዘሪኦም ኣብዚ ዝረኣኻና ተስፋ ህይወት ክብሉ ንከለዉ ሕጂ ስጋብ ሕጂ ዋላ እውን ይሕበን ኣነ ሕጂ ስጋብ ክንደይ ተቐይሮም ስጋብ ክንደይ ሓሳቦም ኣብ ካልእ ነይሩ። እቲ ማዕበል ናይ ሰውራ ረኺቡ ኸ ናበይ ኣንፈት ገይሩ ኸ ናይ እምሮኦም ሓፂቡ ቀይሩ ንሃገሮም ረብሓ ንሃገሮም ክቕይር ናይ እዛ ነጥቢ እዚኣ ድሓር እውን ዕድል ተረኺብና ክነምፅኣ እንዲና። ኤርትራን ሜድያ ኔትወርክ ከም መቐጸልታ ናይቲ ብትምህርታዊ፣ ሓበሬታዊ፣ ኣዛናይን ኣሳታፍን ዝኾነ መደባቱ ንተኸታተልቱ ከዕግብ ዘካይዶ ጻዕሪ እንሆ ሕጂ እውን መዓልታዊ ዜና ኣብ ፌስቡክ የቕርብ ኣሎ። እዚ ሰፊሕ ሸፈነ ተዋሂብዎ ዘሎ ዜና ኣብ ሃገርና፣ ጎረባብትና ከምኡውን መላእ ዓለም ዝካየድ ፖለቲካዊ፣ ቁጠባዊ ከምኡውን ማሕበራዊ ጉዳያት ዘጠቓለለ ክኸውን ዜና ውሽጥን ወፃእን ኣብ ናይ ፌስቡክ ገጽ ኤርትራን ሜድያ ኔትወርክ ላይክ ምግባር ክትከታተሉ ብኽብሪ ንዕድም። እስኪ ሕጂ ኣብቲ ባህሊ 70 ምስ ኣተኻ እዋ። ነጥቢ ብነጥቢ ዘፍሪኻየን እስከ መታን ነቲ ምትሓዝ ክጥዕሞም ተኸታተልቲ EMN እዋ። ሞራል ኢልካ ኣለኻ፣ እዋ። ጽገረዳ ኢልካና ኣለኻ። እዋ። ነጥቢ ብነጥቢ እስከ ኣርእስቲ በዓል ይደሃ ከለውን እዋ። ኣብቲ ዛዛሚ ናይ 91 90 ዝነበረ እዩ። እስከ እተን ነጥቢ ብነጥቢ ግለጸልና ተስፋ ህይወት። ኣነ ንዓደይ እውን ትብል ኣላ። ኣነ ንዓደይ እዚኣ፣ ኣነ ንዓደይ ማለት ከዓ ኣዝያ ብልጽ ደርፊ እያ። ኣብ 84 ምዕራብ ምስ ከድና ዝወጸት እያ። እዚኣ ከዓ ናይ ብሓቂ ማለት ሲ ነቲ ህዝቢ ኣነ ንዓደይ ካብ ነፍሲ ወከፍ ዝሕተት ንሃገራዊ ኣበርክቶ፣ ንሃገራዊ ሓድነት ይኹን ንሃገራዊ ሰውራዊ ሓይሊ ንምድልዳል ሰብ ንሃገር ኢሉ ክወፅእ ከሎ ትገልጽ ስለ ዝኾነት ባርነት ንምንብሳስ ሓይሊ ጸላኢ ንምርማስ ንኸምኡ ዓይነት ነፍሲ ወከፍ ሰብ ብረት ዓጢቑ ሃገር ክቕይር ከም ዘሎ ስለ ዝኾነት ናጽነት ከቀላጽፍ ከምዚ ትብል ደርፊ ስለ ዝነበረት እውን ናይ ብሓቂ ኣነ ንዓደይ ኣብኡ ደቡባዊ ምዕራብ ኤርትራ ከዓ ናይ ተወራርስ ታእሽሚ ነይሩ። ብዓረዛ ቢሉ ጸላኢ ይወፍር ገዲፍካዮ ትኸይድ፣ ብገለ ኣጥቂዕካ ምስ ኣኳለምካዮ ከዓ እንደገና ገዲፉልካ ይኸይድ። ሽዑ ብሽዑ ግዜ ከማን ናይ ብሓቂ ሕጂ እዚ ከምዚ ዓይነት ደርፍታት ተልእኾታት እዳሓየለ ገለመታት ስጋብ እዚ በዓል ቆሮሞ ደራዊሽ ኣብዚ ኢና ንመፅእ ነይርና። ስጋብ እዚ በዓል ዓዲ ወርሒ ሰብ ናብ ከምዚታት ኢና መፂና። ሕጂ ነቲ ሰብ መንፈሱ ክንደይ መንእሰያት እዮም ዝጋደሉ ነይሮም። ናብ በዓል እዚ ዒን ዝበሃል ተኣሽሙሲ ከባቢሲ ካብ ኣስመራ በዓል ደርሰነ ደቂ ሻሓይ ገለመታት 85 መፂና ደይብና ዝገበርናዮ ክንደይ ጎበዝ መንእሰይ እያ ናብ ዒን ወሪዳ ተሰሊፋ መረብ ከይዳ ተዓሊማ ናብ መሳርዕ ሰራዊት ኣብቲ እዋን እቲ ተኣቱ ነይራ ማለት እዩ። ብመን ሕራይ እዩ ነይሩ። ናይ ብሓቂ የሐጉሰካ እዩ። ምስ ከቢድ ጥርመት፣ ድርቂ ነይሩ ኢለካ ኣብቲ ግዜ እቲ ናይ ብሓቂ እቲ ዝሓለፎ ህዝብና ኣብ ሽዑ ግዜ ፍሉጥ እዩ። ኣብ ታሪክ እውን ስኑድ ስለ ዘሎ ኣብቲ ናይ ሰውራዊ ደርፍታትኩም እውን ትገልፅዎ ኢኹም። ንገልፆ ኢና። እኽሊ ሓሪምዎ ቆፎና፣ ደንበ ናፊቑ፣ ዒባ ናፊቑ ደንቤና ክበሃል። ናይ ብሓቂ ኣነ ሕጂ ሽዑ ኣብ ሽዑ ግዜ ኣነን ብፀይቲ ኣበባ ዮሃንስ ነብሳ መሓራ፣ ናይ ድርቂ ከማን ሽዑ ኣብ ገለ ዋርሕ ናይቲ ሽዑ ብድሕሪ በዓል ፅገሬዳ ናይ ድርቂ ዝደረፍናያ ተኣሽሙታት ነይራ። ቫልዘር እያ፣ ስሎው እያ፣ ምሳኹም ኣላ። ሕጂ ግዜ ነዊሑ ኣነ በየነይ እውን ኮይነ ተኣሽሙ ከብል ኣይክእልን እምበር ልክዕ ነቲ ህዝቢ እቲ ከመይ ጌርኩም እቲ ውሽጥናስ ከመይ ጌርኩም ኢኹም ትትኩሕኩሑና እቲ ልብና ኣብ ምባል እቲ ሰብ እኽሊ ሓሪምዎ እንዳተባህለ ቆፍኡ ብኸመይ ይሓልፎ ኣሎ? ሃንታ ዝበሃል ገረብ ኣሎ ቆፅሊ ንዕኡ እንዳበልዐ ዋላ ሕዳርቦም ዋላ ሩባ ባርካ ይትበል ዋላ እዚ በዓል እዚ ከባቢ ናይ በዓል ሸላሎ ነበረ ነይርዎም። ስገም ነይሩ፣ ካልእ ካልእ እትዋት ነይርዎም እዩ። ግን ኣዝዩ ኣኻሊ ነበረን። ኣቁፅልቲ መሪፆም ዝበልዕሉ እውን ዘርከብናሉ እዋን ነይሩ እዩ። ሓሲኻ ዝብለኒ እንተሎ ተኣሽሙ ከብለኒ ይኽእል እዩ። ስለዚ ነዚ ድርቂ እዚ እውን ኣብ ሽዑ ግዜ መግዛእቲ ዘስዓቦ ኣሰቃቂ ድርቂ ዝብል ደርፊ ሽዑ ነቲ ልቢ ናይቲ ሓፋሽ ህዝቢ ሰዊጥና ኢና። ናይ ብሓቂ መልእኽትናስ ኣሕሊፍና። ኣብ እዋንን ኣብ ልክዕ። ኣብ ልክዕ፣ መቃልሕ ህዝብና እቲ እንታይ የቃልሕ ኣሎ እቲ ህዝቢ እውን፣ ንሕና ዝብል ደርፊ እውን ንሕና መን ኢና ዝብል እውን በረኸት መንግስቲ ኣብ ኣብቲ 85፣ 95 ድዩ ንሕና ገለመታት ኢሉ ተኣሽሙ ቢሉ ንሕና ሃገር we are the nations። ንሕና ኸ ንሕና ንዋጠን። እወ፣ እዚ ንሕና ኸዓ ኣብ ሜዳ ከለና ኣብ 84 ንሕና ህዝቢ ኢልና ኸዓ ንሕና፣ ኣብ ባርዕ ሃልሃልታ፣ ዝብል ደርፍታት ናይ ብሓቂ ነቲ እዋን እቲ ነቲ ህዝቢ እቲ መንፈስ ናይቲ ሓፋሽ ህዝብኻ ተልእኻኻ ህዝብኻ እዩ። ንዑ ክትጉስጉሶ ኣለካ ውላዱ። ከምኡ እውን እንታይ ነይሩ? ኣፋንውኒ ዝብል ድራማታት እውን ኣፋንውኒ ዝብል ድራማ ኣቦይ ኣደይ ኣፋንውኒ ኣነ እዚ ኩሉ እንዳረኣኹ፣ በዓል መተመት በዓል መነኻ ትብሎ፣ ሞልቂ ከምዚ እንዳሃረመ ፀላእሲ ኣብ ቅድሚኹም ካብ ዝመውት ጅግንነት ፈፂመ ሓንቲ ብፀይቲ ጓል ሞልቂ ዝኾነ ብዝቐረባ ግዜ ሚድያኹም ኣምፂኹሞ ነይርኩም። ብጣዕሚ እያ ተንኪፋ ህንታ ጓልቲ ኣብ ሽዑ በዓል ዘማች ቀያሕቲ ዕምባባ ቀዲሞምና መፂኦም ነይሮም። ንሕና እውን ደድሕሪኦም ኢና ስዒብና። ግቡእ ተልእኾታት እዩ እቲ ኣሃዱታት ኣብ ሽዑ ግዜ ኣብ ፅቡቕ ግዜ ኢና። ከባቢ መልቁ ዘርኣይኹምሉ እዋን እዩ። ብሙሉእ። በዓል ዓዲ ነብሪ ተርእዩሉ ዝነበርኩም እዋናት። እዚ ብልክዕ ኢና ሽዑ ነዘን ወደ ገባ ኣርክበን እባ ክበን እባ ክብል ከሎ ንሕና ኸዓ ልክዕ ኣፋንውኒ ስድራይ ኣብርሃም ዝበሃል ኣፋንውኒ ኢልካ ጀንካርሎ ሓርበኛ ነብርን ታሪኹ ዝውረስ መብራህቲ ዮሴፍ ናይ ብሓቂ ሽዑ ንሱ ከምኡ ኢሉ ንሱ ነፀልኡ ሒዙ ተዳልዩ ገለመ ኣንሰልኡ ሒዙ ኣፋንውኒ ከመይ ዝበለ ደርፊ ትሰብ በቃ ግደፎ። በቃ ብዘይ ልቡ ሽዑሲ መመፂኦም ጀማሂር ጥራሕ እዮም ዝፅሕፉ። ጀማሂር ኣነ ኸይደ፣ ኣነ ኸይደ፣ ኣነ ኸይደ። እቲ መንእሰይ። እቲ መንእሰይ። ክስለፍ። ባድመሲ ክልተ ምርኢታት ኣርኢና። እዛ ሕጂ ዘበኣሰትና ቦታ ወየንቲ ነይሮማ። ኦፊስ ቤት ፅሕፈት ነይሮም። መጀመርያ ድሕሪ መረብ፣ ብድሕሪ መላኻ ትብሎ ጀርበት ኢለካ ሃዳሙ፣ ድሓር ሸላሎ ርኢና። ባድመ ኸዓ ተኽላይ ሃብተስላሴ ኪዱ ኣርእዩ ገለመታት ምስ በለና ዝኣክል ዝመስል ሒዝና ናብ ባድመ ኸዓ ቀሪብና። እዚ ይገርመካ እዩ። ህዝቢ ባድመ ፅልል ኣቢልና እዩ። ቅድሚኡ ናይ ወርሒ ትኸውን በዓል እያሱ ናይ ወያነ ጉጅለ፣ ጉጅለ ባህሊ ወያነ በዓል እያሱ ኣብ ኣርዮማ ነይሮም ፀኒሖምና። ሕጂ እቲ ህዝብና ኣብኡ ኣርዮሞ ኣይንታይን እዩ። ዋላ ሓንቲ ዝበሉ እንተበሉሲ ዋላ ሓንቲ ፈልከት ዝበለ ህያብ ዝሃበ ሰብ ኣይነበረን። ዘወፈየ ዘበርዐ ኣይነበረን። ንሕና መፂና ብሓደ ለይቲ ነቲ ህዝቢ ቅይር ኣቢልናዮ። ቀቅድሚ ኣንስቶም ምስ ከዱ ኸዓ ናፓል ኣብ ባድመ ከባቢ ሃሪማ ስለ ዝነበረት ግንጽል ተብላ ሓንቲ መሬት ባግ ጥራሕ ዝብል፣ ባግ እዩ ዝብል። ሕጂ ከምዚ እንዲ ሓደጋ ጸላኢ እንዲ ከምዚ ገይሩ ተኣሽሙ ቢሉና ገለመታት ኢሎም እዮም ጸኒሖምና። ከበዶም ዝበሃል ነይሩ ጀማሂር ውፉይ ናይ ህዝባዊ ግንባር። ደርፍታት ድራማታት ምስ ኣምጻና በቃ እንታይ እሞ ክብለካ እየ፣ ሓደ ብዕራይ ዝህብ፣ ሓደ ጣዕዋ ትብል፣ ክልተ ባጊዕ ትብል፣ ሓንቲ ጤል ትብል፣ መሶብ እንጀራ ትብል፣ ኣበስንቲ ጠስሚ። ሕጂ እቲ ናይ ወያነ ካድር እንታይ እዩ ዝገብር? ምስ ሓፋሽ ኮይኑ ኣብታ ኩርናዕ ኮይኑ እንታይ እዩ ዝገብር? ከምዚኣ ኖት እዩ ዝገብር። መን እንታይ ኢሉ? ኣነ ክስቶ ክስቶ ዝተባሃልኩ ከምዚ ዝራብዕ ሂበ ኣለኹ፣ ክንዲ ዝጣዕዋ ሂበ ኣለኹ ይጽሕፎም እዩ። ሽዑ ንጽባሕ እዚ እንታይ ገይሩ? እዚ ኩሉ ወያነማ ኣብዚ መጽያ ሪኣ ሓንቲ ኢልኩምማ ሓንቲ ላሕሚ ዘይወፈኹምሲ ከምዚ ጌርኩም ሕጂ ገለ ኢሎም መዓት ኣሽሙ ገይሮምሎም። ንሕና ሳልስቲ ኢና። ወዮ ሓፋሽ ህዝብና እዩ። ህዝብና ንህዝብና፣ ህዝብና ንደቁ፣ ደቁ ከዓ ንህዝቡ እዩ ዘሐጉስ ነይሩ። ብኸምኡ ኢና መጺና። እዚ ሓደ ብሓደ ሕጂ እቲ ከበዶም ዝበሃል ምሳና ናይ ግብጃ ምሳሕ ገይሮምልና ገለ ጥዑማት እዮም። ዓዲ ባድመ ናይ ብሓቂ ሽዑ ብ84 ኢና እቲ ህዝቢ ቢልናዮ። ኩሉ እቲ ዝተወፈየ ክፍሊ ህዝቢ ንውጉኣት ንገለ እዩ ዝኸውን። ንስኻ ኣይትወስዶን ኢኻ። ንውድብ እዩ። ንሳሕል ዝኸይድ በዓል መነኻ ትብሎ በዚ ሕክምናታት በዓል ጀርበት፣ በዓል ደስበለ፣ ፍሬድ ህለውስ ናይ ዓይኒ ብርሃን ዓይኒ በዓል ንሶም ኣለውና። ኣንቶረ ዝበሃል ዓብዪ ሕክምና ኣሎ። እዚ ኩሉ ወፈያ ትኺሉ ናብ ውጉእ ነቲ ናይ ደባይ ዘካየድ ሰራዊት ንዑ እዩ ዝበሃል። ሕጂ ኢሉና ሎሚ ኣብዚ ወዓልኩ ኣይሓድርን ኢሉና። ከበዶ ምበሃል ይሃሉ ኣይሃሉ ናይ ባድመ ምስ ጀመረ ንሱ ይመጽኡ ኢለ ኣነ እቲ ኩነታት ስጋብ ክንደይ ስራማት እዛ ባድመ ትበሃል ባህር ወይ ከዓ ዶክተር በረኸት መንግስቲ ኣብ ገሊጽዎ ኣሎ ብደርፉ ስጋብ ክንደይ ተዋግእ መሬት ምዃናሲ ብፍላይ ጀብሃውያን ናይ ብሓቂ ህዝባዊ ግንባር ንረብሓታቱ ንሽርክነት ኣሚኑ እዩ ተኣሽሙ ገይሩ። ኣብ ዘረባኻ ግን ከም ዝበልካያ በረኸት መንግስቲ እውን ጠቒስካ ኢለካ ነርካ። ኣቐዲሙ እንታይ ኢሉ? ብስነ ጥበብ መልክዕ ኢለክ ነይረ ባድመ ታንክታት ከይተጋደመ ኣቐዲሙ እቲ ናይ ቀደም ኢለክ ነይረ ዝብላ ዘሎ። እዋ። ቀጽል ኣብታ ዕላልካ። ግን ኣብ ዘረባኻ፣ ተኸታተልቲ ኤኤምኤን እውን፣ መታን ክጣመር ትዕላል ይደሃኽ ኣለውን ኢልካ ነርካ። እስኪ ብዙሕ ኣብ ስምዒታት ናይ ህዝቢ ብዙሕ ስምዒታት ዝፈጠረት እያ። ኣብቲ ውዑይ ዝነበሮ ናይ ሓርነት ኣቋልትና ናይ ምናዛዛሚ ዝነበረሉ ናይ 90 ኢኻ ደሪፍካያ። ኣብዚኣ ተኮይርካ እንታይ ትብለና እስኪ? ይደሃኽ ኣሎ ከዓ እዚ ሽዑ ግዜ እንታይ ነይሩ? እቲ ኣሃዱና ንሕና ናይ ትምህርቲ፣ ማለት ሲ እቲ ስልጠና ዝበሃል ናይ ህዝባዊ ግንባር ንምቕሳም ኣብ 89 ናብ ዕራርብ ኢና ነርና። ኣብ ዕራርብ ከድና እውን ምናልባት ኣብ ቤት ትምህርቲ ካድር እዩ። ሕጂ ኩልኻ ጽንቃቐ መጺኡ ተጋዳላይ ስነ ጥበባዊ ኣሎ፣ ጀማሂር ኣሎ፣ ጋዜጠኛታት በዓል ኣስመላሽ ኣብርሃ፣ በዓል ካልሹም መሓመድ፣ ገለመታት ደቂ ዙርያ እዚኦም ሕጂ ደቂ ዙርያ ናብቲ ካድር ማለት እዩ ስልጠና ክትወስድ ከለኻ ኣብ ሽዑ ግዜ እዩ ነይሩ። ሕጂ ኣብ ሽዑ እውን መጺኻ ኣታቶም ባህሊ ንዕባ ገለ ግበሩ ነዚ መዛዘሚ እዮም ዝብሉኻ በዓል ኣላሚን መሓመድ ስዒድ ሕጂ ናይ ግደፍ በዓል ንሱ ገለ ግበሩ እዮም ዝብሉኻ። በዓል ዝሙናያ ሙና ዘሎ ናይ ሰሎሞን ባርያ፣ በዓል ብርጌድ፣ ውላድካ ክትርኢ ደብረ ሲና ገለ ዘለዎ ባሕሪ ባራ ገለ ኣብ ሽዑ ግዜ ሓርበኛ ኣይነብርን እዩ ታሪኹ ዝውረስ ሽዑ እዩ። መብራህቲ ዮሴፍ፣ ኣነ ዘመን ትብል ደርፊ ኣብ ሽዑ ግዜ ደሪፈ ማለት እዩ። ዘመን እኳ እንተኣኸለ ምቋም ናይ ኤሪትራ ክሳብ ሎሚ ኣይሓለፈን ኣየኽተመን ሽግራ። ናጽነት ኢና ንቃለስ ዘለና። ሽዑን ከም ሕቶ እንታይ ኢና ኣምጺና ምናልባት ከይነግፍሕ እምበር፣ ከምቲ ዝበልኩኻ ተጋዳላይ ህዝባዊ ግንባርን ሓላፍን ተራን ዝበሃል ኣይነበረን። ውድብ ህዝባዊ ግንባር ከም ሓደ ኣብ ሓደ ቁራዕ ሓላፊኻን ተራኻን ብሓደ ትምገብ ብሓደ ኩሉ ነገርካ። ሕጂ በዓል ኣላሚን በዓል ኣትላንታ ብገሱ ነይሮም ኣብ ሽዑ ግዜ። ስለዚ ሓደ ተኣምራታዊ ነገር ዘይንርኢ ንጸላኢ ሳብ ዝሕሞ ተኣሽሙሲ መጥቃዕቲ ዘይንገብር ዝብል ሕቶ ምስ ወረደሉ እሞ ደሓን ኢሉና መምህር ኣላሚን ማርያም ኣስመረይቲ ተሓጊዛሲ ኣብዛ ወርሒ እዚኣስ ወርሒ 12 ገለ እዩ ነይሩ። ኣብዛ ወርሒ እዚኣስ ገለ ነገር ክንሰምዕ ኢና ኮይኑ። ሕጂ ንሕና ኸኣ ንሰምዕ ኣለና ክፍለ ሰራዊት 70 ስለ ዝነበርና ኸኣ ኣሃዱና ኸኣ ብድሕሬና ንሕና ናብ ካድር ምስ ተበገስና ኩሉ ሰለስቲኡ በራጊድ ኣብ መልመለ ዝበሃል ሩባ ናይ ዓንሰባ ብምሉኡ ናይ ለይትን ናይ ቀትርን ኲናት ናይ ሽምጥን ናይ ገለን ገለን ከኣ ምድላዋት ገይሩ ናበይ ክብገስ? ወለጋ ክፍለ ሃገር ኢትዮጵያ። ብሱዳን ሰጊሩ ናብ ኢትዮጵያ ንኽኣቱ ናብ ወለጋ እዩ ተበጊሱ ኣሃዱና። ሕጂ ደሓን እታ ማርያም ኣስመረይቲ ደሓን ተሓጊዛስ ሓደ ነገር ክንሰምዕ ኢና ዝበለና እንታይ ኮይና? ኣሶሳ ኣትዮም ወርሒ ሙሉእ ንብረት ናይ ጸላኢ ናይ ኢትዮጵያ ኣሎ ዝበሃል ንብረት ናብ ሰውራ ኤርትራ ግዒዙ። ሽዑ ክኸዱ ከለዉ ብሉና እቶም ኣባላት ተጋደልትና፣ ማማ ዕጉል ያኸ ናበይ ይኸዱ ኣለዉ እዚኦም ገለመታት ንጆንጋራንግ ገለመታሲ ሱዳን ኣበይ እዮም ዘብጽሖም ኢትዮጵያውያን? ከይዶም እዚኦም እንታይ ክገብሩ እዮም ያኸ እዚኦም ክጠፍኡ እዮም ብላሽ ገለ ኢሎም እዮም ሰዲዶሞም። ኣብ ውሽጢ ወርሒ ግን ኣብ መዓልታት ቀይሮም ንኣሶሳ ተቋጻጺሮም ወርሒ ምሉእ ኮፍ ኢሎም ግን ቦጀለ ወዲ ቦጀለ ነይሩ ሽዑ ወርሒ ምሉእ እዚ ኩሉ ሳፕላይ ቀረብ ናበይ መጺኡ? ከየዕረፉ ድኻሞም ከይነቐጸ ኸኣ ኣብኣ ከሎኻ ናብ ሰምሃር ስለ ዝነበረ ንሕና ኸኣ መጺናዮም ኣታካ ተተሓሒዝካ ኣብ በዓል ዒን ላባ ማይ ኦልዮ ገለ ዝበሃል ቦታታት ናብ ሰምሃር ሕጂ ንከረን ዲና ከነጥቅዕ ቅድሚኡ 88 ተፈቲና እያ ከረን ናበይ ከነጥቅዕ ኢና ኣይተፈልጠን። ግን ኣንፈት ናይ ህዝባዊ ግንባር እቲ መሪሕነት ስለያን ኩሉን እቶም መራሕትን ከከይዶም እንዳኸዱ ተልእኮኦም መስመር ናይ ኲናት በየን እቶ በየን ውጻእ ናይ ውሕስነት ዝኾኖም ደጀናዊ ታእሽሙ እዮም ናይ ሕክምናኦም ገለ ኩሉ እዚ ሪኦም ወዲኦም መጺኦም ንሕና ተበገስ ተባሂልና ከድና ኣብ ላባ ምስ መጸና ሰምሃር ምዃኑ ፍሊጣ መጥቃዕቲ ምዃኑ ተፈሊጡ በቃ 85 ዘለዎ ንየማናይ 61 ዘለዎ ንሰሜናዊ ባሕሪ ብምልኡ ክፍለ ሰራዊት 70 ብምልኡ ንመነኻ ትብሎ ከንቴባይ ገይሮም ንሰምሃር ደጎሊ ተጎዝጒዞም ብኤምበረሚ ቢልካ ንባጽዕ ዓባይ ባጽዕ ንምሓዝ ኮይና ግን ትተሓሕዝ ኣብ ሽዑ ግዜ ዝነበረኒ ስእሊ ግን ከምኡ ከም ዝነበሩ ይፈልጥ። ናብ መጥቃዕቲ ፈንቅል እዩ። በቃ እዚ ንስርሒት ፈንቅል ጸላኢ ንምፍንቃል ሓንሳብን ንሓዋሩን እቲ ከቢድ ሓይል ድሕሪ ናይ ኣሶሳስ ኢለካ ሞራል ብሞራል ስለ ዝነበረ ንጸላኢ ኣብቲ ዘሐሞ ነገር ህዝባዊ ግንባር ናይ ብሓቂ ብውሳኔ ቁርፂ ውሳኔ ኣትዩ እዩ ቀይርዎ መድረኽ ቀይሩ እዩ ተራእዩ እዩ ኸዓ ባፅዕ ምስ ተታሕዘት ከዓ ኣብ ሳልስቲ ኸዓ ግንባር ጊንዳዕ 18 ንኽፍንጥስ ዘካየዶ ምርብራባት እዞም ኣብኡ ዝነበራ ግንባራት ዘካየድኦ ኸዓ ግደፎ ብዓረዛ ኣቢልካ በዓል ኩቤ እዚ ናይ በዓል ቢዘን ኣቢልካ ናይ ዓላ ከምዚ ተዓጢቃ ጸላኢ ናይ ምኽባብ ዝነበረ ሕጂ ንሕና ተልእኾና እንታይ እዩ? ባህሊ ስለ ዝኾንና በቲ ስነ ጥበባዊ መንገዱ ከዓ ክንዛረብ ስለ ዘለና ይደሃኻ ኣለዉ። እታ ዜማ ብርሃነ ፋብያን እዩ ሰሪሕዋ ጸኒሑ። ተሰሪሓ ነይራ። ኣነ ኣቢልና ነታ ዜማ ኣገዳሲ ስለ ዝኾነት መትነ ናይ ሰራዊት ስለ ዝኾነት ይደሃኻ ኣሎ ትብል እያ እታ ሽሙ ገይራ። ዜማ ብርሃነ ፋብያን እዩ። ብርሃነ ፋብያን እወ። ግጥሚ መን? ግጥሚ ከዓ ብጻይ ደበሳይ ወልደ ሓዋርያት ትበሃል መምህር ዝበሃል ነይሩና። ነፍሲ መሓሮ ስውእ እዩ። ንሱ ከዓ ኣብ ኣፍዓበት ኣብዚ ላባ ከለና እዩ ጣዕጣዕጣዕጣዕ ኣቢሉ ናይ ገለ ደቃይቕ እዩ ተሰሪሓ። እታ ደርፊ ኣጽንዕ ኣቢልናያ። ቀዳመይቲ መድረኽ ኣብ ባጽዕ እቱ ምስ በልኮ ኣብ ስቴድዮም ወይ ከዓ እዚ መናፈሻ ንብሎ ገዛውተይ ዘሎ ሕጂ ናይ ባጽዕ ካብኡ እየ ወፅየ። ካብ ባጽዕና ዳሽም ኣቢልና ባጽዕ ዓቢና ገለ ቀዳማይ ንባጽዕ ምርኣይ ከዓ እዚ ጎላጉል ሳሕል እዚ ኩሉ ሰጊርካ ሓሊፍካ ንባጽዕ ዳግማይ ዝዓበኻሉ ተመሊስካ ከተብል ከለኻ ንፋስ ሓርነት ናይ ደጎሊ ሽታታት ናይ ሃሩር ባጽዕ ገለ መለታት ከም ገለ እዩ ተሰሚዕና። ኣነ ክነግር ኣብኣ ክመልሰካ ተስፋ ህይወት ገይረሱስ እስከ ድሕሪ ነዊሕ ዓመታት ተጋዳላይ ኮይንካ ድምፃዊ ኮይንካ እሞ ድማ ናብታ ዝወፀኻላ ናብ ሜዳ መዕበይትካ ባፅዕ ተመሊስካ ነዛ ይደሃኽ ኣሎ ትብል ደርፍኻ ክትቕርብ ከለኻ ዝነበረ ስምዒታት ናትካን ናይ ሓፋሽ ህዝብናን ናይ ተጋዳላይናን እስከ ግለፀሎም ንተኸታተልቲ EMN ከም ዘላታ። ናይ ብሓቂ ማለት ሲ ንሕና እቲ ዓቕምና እንዲና ንገብር። ኣብቲ ሽዑ ግዜ እቲ ፅቡቕ ነገር ከዓ ናይ ባህልታት ክፍለ ሰራዊታት ይኹን ናይ ውድብ ሲ መዓት ኣራእስ እዩ ዘለዎ። ብኸምኡ ዝማዕበለን ዝተራቐቐን ሰብ እዩ። ንሰብ እንታይ የሐጉሶ፣ እንታይ ዓይነት ቃላት መመሪፅካ ኣምፂኻ ኢኻ ትጉስጉሶ። ናይ ብሓቂ ቀዳሞት ኣብ መሬት ኣብ ዝኾነ ከተማታት መቸም ምክሕ ኣይኮነን፣ ደሓን ዋላ ክነብሎ ንኽእል ኢና። ባፅዕ እውን ቀዳሞት ንሕና ኢና ኣቲናያ። ተረዲኻኒ? ኣፍዓበት ቀዳሞት ንሕና ኣቲና። እወ፣ ምስ እቲ ኩሉ ስርሒታት ዋላ ግበርዎስ ቀዳሞት ኣብ ምርኣት ኣብ ሕፂት ግን ንሕና ንርኢና። ባፅዕ ኸዓ ነታ ዝዓበኹላ ቀዳሞት ኮይንና ናብ ኣልቤዝ ኣቲና ገለመታት ምስ ተኣሃዱና ኣብ ሳልስቲ ማርሽን ጌርና ብማርሽን ኢና ከፊትናዮ እቲ ስቴድዮም። ህዝቢ ባፅዕ መዓት መንእሰይ እዩ ክነግረካ ኣይክእልን እየ። ኣብኡ መፅየ ኣብቲ መዕበየይ ዝነበረ ቦታ መፅየ ጀጋኑና ኢለ ክጅምር ከለኹ ብትሽዓተ ብሄራት ተሰነየት ደርፊ ነይራትኒ። ብኣ ክኸይድ ከለኹን ይደሃኽ ኣሎ ዝብል ደርፊ ከምፅእ ከለኹን፣ ካልእ እውን ደርፍታት ኣሎ። ብዝኾነ ኣብታ ደሃኽ ኣሎ ግን ኣብኣ ምስ መፃኹ ግን ናይ ብሓቂ እየ ዝብለካ ትንግርቲ እዩ። እቲ መንእሰይሲ በቃ በቲን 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 መትሓዚ የብሉን። ሽዑ ዝፀሓፉ ዝኸዱ ገለመለታት ክስለፉ። ክስለፍ በቃ፣ በቃ ህዝቢ ባፅዕ ካብቲ ስቃይቲ ወፂኡ። ዋ፣ እንታይ ኢላሃና ንፋብያን ንመናኻ ትብሎ ሓፍቱ ዝገርመካስ ደሪፈ ውፅእ ክብል ከለኹ ነዚ ቻንቹ ስምኦን ኣርኣያ በይን ስምኦን እዚ ሕጂ ኣሰልጣኒ ናይ ታእሽሙ ዘሎ ትልሂታት ወዲ ባፅዕ መተዓቢተ፣ ካርሎ እውን መተዓቢተ፣ ጃንካርሎ። ጃንካርሎ። ሕጂ ምፅእ ኢሎስ፣ ስምኦን ዝበሃል ኣለኩም ዶ? ገለመታት ኢለናኒ ጸለምቲ እየን ኣይፈልጠንን እየ። ብምስሊ ግን እንታይ ኣለና ኣነ ምምዛን ኣለኒ። እቶም ቆልዑ መቲ ባህል ስኺ ኣነ ምሕረት እበሃል፣ ኣነ ሊያ እበሃል፣ ገለገለ ንኣሽቱ እየን። ንቻንቹ ኣሕዋት እሱ ዓብዪ እዩ። ዋ፣ ሕጂ መማህርቲ እየ ኸዓ ነይሩ። ዳሕራይ ደቂ ራእያ በይን ይብሎ፣ "እወ፣ ፈሊጡና ኣስተጋዳላይ።" ነጢረን፣ ነጢረን፣ እቲ ስምዒት ክነግረካ ኣይክእልን እየ። ዝፈልጠና ደቂ ራእያ በይን ኢሉና፣ ገለመታት። ንመን ደሊኽን? ስምኦን። ቻን ኢለ፣ "ቻንቹ፣ ንዓ፣ ኣሕዋትካ ኣብዚ ኣሎ።" ግደፎ ዕላል፣ ቻንቹ ተረኺቡ፣ ቻንቹ ተባሂሉ፣ ቻንቹ ስምኦን ሓውና ገለ። ተሰዓዓም፣ ንብዓት ንንብዓት ገለ። ኣብታ ባህሊ ወዲ ጉጅለኻ እዩ። በቃ ኣብታ ጉጅለ ምሳይ መተዓቢተይ ገለ። ኣብኣ ከምዚ ዓይነት ሚራክል ተኣምራታዊ ነገር ከማንሲ ቀስ ኢልና ብሳልስቲ ገለስ ምኸድና ምደለና ነርና። ኣበይ ኣሎ ገዛውትና መተዓቢትናስ ከድና ኢና። ግን ሸዓ ንሸዓ ኣይወፃናን ነታ ምርኢት ከነርኢ ስለ ዘለና። ቻንቹ ብኸምዚኣ እንታይ ደሃኽ ኣሎ ሕጂ? ግደፎ መጻወድያ ገዛእቲ ናይ ሰምሃር እያ ትገልጽ። ሶቭየታውያን ነይሮም ኣማኸርቲ ገለ ዝብል ኩሉ እዚ እዩ ዘለዎ። ሕጂ ነዚ ክሰብር፣ ነዚ ዝገልጽ ምስ ገለጽካ እዚ መንእሰይ እዚ መሳሓዚ ተሳኢንዎ። ኩሉ ሰብ ዝጋደል ተኣሽሙ ኮይኑ። ድሕሬና መናኻ ትብሎ መጺኦም። እንዳ 52 መጺኦም። 85 በዓል ኢንጂነር ገለ። ኩላ ሰብ መጓዕ ኣፍዓበት ከይዳ። ኩላ መንእሰይ ባጽዕ ጸሪራ ሓደ ድሕሪ ሓደ ክስቶ ዝኸደ ክስቶ ጸሪራ እታ ዓዲ። ስለምንታይ መጓዕ ከይዳ? መጓዕ ከይዳ በቲ ጎስጓስ፣ በቲ ባህላዊ ጎስጓስ ክስለፍ ማለት እዩ። በቃ ንኽስለፍ ንኽጋደል ኢሉ ወፂኡ እቲ ህዝባዊ ግንባር። ንሕና ደኣ ከመይ እዮም እዞም ተጋደልቲ በርባዕተ መሓውርኩም ትመፁ መሲሉና እምበር ጸላኢ ደኣ ከምኡ እንዲ ዝብለና ነይሩ። እዚኦም ኣህባይ ገለ ከምኡ ኢሎምና ንዓና። ሰብ እባ እዮም ክትሓልፍ ከለኻስ ሰብ እባ እዮም እዞም ተጋደልቲ ይብሉኻ። ቧ፣ ኣንታ እንታይ ኢሉ ድእሚንዎም ዝጸላኢ? ስጋብ ክንደይ ድዩ ነእምሮ ናይ ሓፋሽ ህዝቢ ከደንቁሮ ፈቲኑ ገለመታት ኢልናሲ ተኣምራት እዩ ኮይንና። ስለዚ እቲ ደርፍታት ሰውራ ናይ ብሓቂ ብስነ ፍልጠታዊ ኣሰራርሓ ይስራሕ ስለ ዝነበረ፣ ከምኡ እውን ኣብ ካድር ከለና ከም ዝበልኩኻ ተኽሊ 100 ዓመት ትብል ደርፊ እውን ነይራትኒ። ሽዑ ንኢትዮጵያ ወልዱ ኣቢለያ ማለት እዩ። ይበዝሓኒ ስለ ዝነበረ ኣነ ንኢትዮጵያ እዚ ስስዐ ዝበሃል ኣይንፈልጦን ኢና። እቲ ቀደም ስስዐ ዝበሃል ኣይነበረን። ሕጂ ነዚኣ ተኽሊ 100 ዓመት ሕጂ እዛ ጉዳይ እዚኣ ንዓኣ እታ ደርፊ እቲኣ ሰዶም ኢሎምኻ ሰዶም ጎሞራ፣ ሎሚ ደቀ መሓረ፣ ሎሚ ግንባር ጊንዳዕ ጽባሕ ናብ ኣስመራ፣ ሎሚ ግንባር ደቀ መሓረ ጽባሕ ናብ ኣስመራ ትብል ኣተስፋዊት ደርፊ ኸዓ ንሰራዊት ከዓ ባርዕ ነይራህና ማለት እዩ። ስለዚ ብጣዕሚ ዝገርም እዩ ተስፋ ህይወት። ኣዝዩ ዋሕዚ ናይ ታሪክ ከም ዘለካ እውን ንእግረ መገዲ ጎኒ ጎኒ ስነ ጥበብ ኢኻ ኣንቢብናካ ኣለና። ግን፣ ቅድሚ ናብቲ ናይ ድሕሪ ናጽነት ዘሎ ጉዕዞኻ ጽሙቕ ቢልና ምስጋርና፣ እዛ ይደሃኽ ኣሎ እስከ ቁሩብ ኣብግስ ከተብላ ብዜማኻ ዝክሮ ተኽኢልካ እቲ ግጥሚ ምናልባት ነውሓት ዓመታት ኣለዎ። ታንታንታ ታራራ ፓፓፓ ታራራ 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 ታታ ታራራራራ መጻወድያ ገዛእቲ ዘይቅዱስ ኪዳን ሓያላን ሰቢራ፣ መጻወድያ ገዛእቲ ዘይቅዱስ ኪዳን ሓያላን ሰቢራ፣ ነጻን ሓራን ኤርትራ ትህነጽ ኣላ ብመስዋእቲ ጅግና። ረኣየሞ ዝውናም ክኢላ፣ ጸሚየ ዘወጸፉስ ማሕላ፣ ወትሩ ሕጉስ ናይ ዘመንና ጅግና፣ ኲናት ተመሲሑ ድራሩ ጓይላ፣ ትረፈታዊ ጸላኢ መስኪሩ፣ ብሓያል ቅልጽም ግንባር ምንሃሉ። ዲንዲርን ዲልዲርን ዲንዲርልርልርን። ጎልጎል ሰምሃር ናይ ሰሊና ዓርዲ፣ ሶቭየታውያን ነይሮም ኣማኸርቲ፣ ቢኤም ተኾልኪሎም ተወንጨፍቲ፣ ምስ ዕሱብ ሰራዊት ተደረብቲ፣ ኣብ ናይ ጥፍኣት መዛግብ ቀርቂሩ፣ ልሕስ ሓዲርዎም ከም ኣመሉ። ፋና ዓድና ኤረይ ስመሪ፣ ጸሓይ ናበርቕ ኣሎ መሰልና ዘማሪ። ዲንዲርን ዲልዲርን ዲልዲርልርልር። ከምዚ ዝብል እዩ። ኣዝዩ እቲ ዝኽርታት እውን ሓያል እዩ ዘሎ ተስፋ ህይወት። ዝገርም ተኸታተልቲ EMN ዝተዋህበና ሰዓት ሓደ ሰዓት እዩ። ግን ፍርቂ ሰዓት ዝገበርና እውን ኣይተሰማዓናን፣ ከየፋረቕናዮ እቲ ዕላል ድርጋ ተወዲኣ ኣላ እታ ሰዓትና። ግን ናይ ድሕሪ ናጽነት ጉዕዞ ካብ ጽሙቕ ብዝበለ ክንጓዓዝ ኢና ንሰማዕትና መታን ከይንኮላልፎም። ናጽነት ኮይኑ እቲ ተጋዳላይን ሓፋሽ ህዝቢ ኤርትራን ተቓለሰሉ ሃንቀውታ ዘመናት ዝኾነት ናጽነትና ተጋሂዱ። ድሕሪ 91 ዝነበረ ጉዕዞኻ እንታይ ይመስል ኣብ ስነ ጥበብ? እቲ ከመይ ነይሩ እቲ ታሕጓስ፣ ምስ ስድራ ተራኺብካ ዝነበረ ምድፍናቕን ሓጎስን ንሱ ቦትኡ ገዲፍና፣ ግን ብመዳይ እቲ ስነ ጥበብ ከመይ ቀጺልካዮ? ዋላ እታ ስምዒት እውን ሕጽር ቢልካ ተገሊጽካ ጽቡቕ እዩ። እወ፣ ጽቡቕ እዩ። ሕጽር ከነብሎ ካብቲ ገፊሕ ብውሑዱ ብዙሕ ሃተው ኢልና ኣለና እንዲና። ኣብ ጉዳይ ስነ ጥበብ ድሕሪ እቲ ናጽነት ዳግመ ስርርዕ እዚ ሃገራዊ መርሓ ብሜዳ ዝመጻ ጉጅለታት ባህሊ ኣብ ምጽማቕ እዩ ነይሩ። ከም ኩሉ እቲ ጉጅለታት ምስ ተመቓቐለ ኸኣ ኣብ ኣርባዕተ ባንድታት ሓምሸይቲ ማርሽን ትበሃል እያ። ኣነ ሕጂ እቲ ማርሽን ባንድ እንታይ እዩ? 20 ሰነ መጸ፣ ናይ ሳዋ ኣብ 94 ምስ ተበገሰ እውን ኬድካ ሓደሽቲ ተዓለምቲ ኣብ ምምልማል ምረሻ ጌርካ ናብ ከምኡ ዓይነት ስራሕ ተዋፊርና። ሕጂ ካብቲ ንጥፈታት ናይቲ መዳይ ናይ ባህሊ ኣብቲ ዝያዳ ናይ ምረሻ ዓይነት ስለ ዝነበረ፣ ዋላ ቮካሊስት ይኹን እቲ ሞያና ቁሩብ ኣወንዝፍ ኣቢልካ ናይ ከምኡ ዓይነት ናይ ኖታ ስራሕን ገለን ገለን ነይሩ። ስለዚ እቲ ዝመጻናዮ ኣመጻጽኣ ግን ኣርት ስለ ዝነበረ፣ ንሱ እውን ስሕት ኢልና ሃስዩና እዩ። እቲ ግዜስ ተኣሽሙ ገይሩና እዩ። እቲ ከቢድ ዕማም ነቲ ንኽንገብር፣ እቲ መዳይ ናይ ውልቀ ደራፋይ ኮይንካ ናብ ሚድያ ቀጻሊ ናይ ምኻድ ከም ኣይጎየናሉን፣ ከም ሓቂ ሃስዩና። እቲ ኣርባዕተ ሓሙሽተ ዓመት ሃስዩና። ኣብ ዋልታ 98 እውን ኣትየ ነይረ። ኣብኡ እውን ገለ ገለ ደርፍታት ከምዚ ናይ ወያነ ምስ ተበገሰ ኸኣ ከምኡ ፍሑኽ ፍሑኽ ብጥረራ ገለመታት ሕጂ እውን ይድገም ኣሎ ታሪኽ ዝብል ገይረ ነይረ። ብድሕሪኣ እውን ሳዋ ተበጊሱ ኢለካ ነይረ። ኩርዒ ተሓበኒ፣ በሪኽ ክሰፍሪ ኤሪትራ፣ መንእሰያት ሳዋ ይህነጽ ኣለዎ መንእሰያት ሳዋ ትብል ኣብ ሽዑ ኣብ 97 እውን ጌርና ኢና። ሕጂ ከምኡ ኢሉ እውን ኣብ 97 ኣብ ከብሒ ናትኩም እውን ትህሉ እያ። ዕላመት እዛ ሃገር ገለመታት ትብል ሓንቲ ደርፊ እውን ኣላትኒ። ሽዑ ናብ 97 ክሊፕ ዘለዋ እውን ጽብቕቲ ደርፊ እውን ነይራትኒ እያ። ሕጂ ከምቲ ዝድለ ኣይጋለምናን። ክንሰርሕ እንዳኸኣልና ከለና እቲ ኣሰራርሓታት ናይ ኦፊስ ነገር እቲ ገለገለ ሓሊኹ ሒዙና። ስሕት ኢልና ካብ 2007 ክበራበር ጀሚረ ማለት እዩ። ሽዑ ዘቕረብኮ በዓል ሃገረይ ደጊምና ናብ ሓፋሽ ሃገረይ ትብል ርሑስ ምልሶት ከይና ንሳ ምስ ሓፋሽ ህዝቢ ኣራኺባትኒ እያ። ምስ ኩሉ ኣብ ኩሉ ኩርናዓት ዓለም ዝነበረ ህዝቢ ንሳ ሕጂ ፊድባክ ናይ ህዝቢ ኣሎ ድዩ ደኣ ገለ ኣብ ምባል ንሳ ናይ ብሓቂ ናብ መድረኽ መሊሳትኒ ማለት እዩ። እስኪ ክዝክርዋ ተኸታተልቲ EMN ኣበግስ ኣብለልና እታ ደርፊ እሞ ናብ ስቱድዮ ተመሊስና እውን ክንሰምዓ ኢና። ይትረፍ ጸሓይ ጸሓይ ብቐዝሒ ለይቲ ብህይወት ዘየላ ህይወት ክብርቲ ትርጉሙ ምንባር ኮይኑ ኣብ ዓለም መንነት ዶ ኣይኮነን ከምቲ ናታቶም። ይትረፍ ጸሓይ ጸሓይ ብቐዝሒ ለይቲ ብህይወት ዘየላ ህይወት ክብርቲ ትርጉሙ ምንባር ኮይኑ ህላዌ ኣብ ዓለም መንነት ዶ ኣይኮነን ከምቲ ናታቶም። ኣብ ሕጊ ዓሳ ዓሳ ድዮም ኩሎም ዝኣምኑ ኣነ ክማስን ንሶም እናገበሉ ረሲዖም ዶ ትማሊ ከም ተሰዓሩ። ከም ቅቡል ፈውሲ ማይ ድጋም ተስፋ ዓወተይ ክሕይል ባንዴራ ክብረይ ከም ባይብል ካብ መዳሕንቲ ንኣሉ ኲናት መንነት ነቒሉ እንሆ በይነይ ይእግር ሃገር ኢለ ሃገር ክፈጥር። ሰማይ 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 ደበና ጽንዓት ሓዚሉ ኮይኑ ንስንቂ እኽለማይ ባሕሪ ኣንታ ምስጢሩስ ባሕሪ ልዕሊ ሓያላን ዝሐይል ከም ዝደመት ነይዛሪ ሰማይ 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 ሃገር ዘሃገር ሃገር ዘሃገር። ተኸታተልቲ ኤምኤን፣ ምስ ግዜና ኢና እንዳጎየና ንኸይድ ዘለና፣ እቲ ታሪኽ ሓውሲ ጭብጥ ኢና ነብሎ ዘለና። እስከ ዕላመት እዛ ሃገር ትብል ሓንቲ ደርፊ ኣላትካ እሞ ኣበግስ ከተብለና ንሳ። እዚኣ ዕላመት እዛ ሃገር ዘይሃስስ ቀለም እያ ትብል። ዘይሃስስ ቀለም ታራራራራ፣ ዘይበርስ ደብተር ታራራ፣ ዘይወድቕ ዕላማ ታራራራራ፣ ዘይዕጸፍ ጨረር ታራራራ። እዋ፣ ህዝቢ ምስ ናጽነት ዝራኸበ እቲ ዓቢ መስመር፣ ህይወት መንእሰያት ዕላመት እዛ ሃገር። ኩሉ ወሃቢ እሞ ግዳይ ከም ህይወትን፣ ዝኸደስ ከይዱዩ ኣይከም ስዋኣትን። እዚዩ ዕዳኣ ባንዴራን መሬትን፣ እዚዩ ዕዳኣ ሃገርን መሬትን፣ እዚዩ ዕዳኣ ቲሪሪሪ ሃገርን ክብረትን፣ ቴሬሬሬ ሃገርን ክብረትን። ክቡራትን ክቡራንን ተኸታተልቲ ኢኤምኤን፣ እቲ ዕላልና እናጸሞቕናዮ ኢና ንኸይድ ዘለና። ቅድሚ ናብ መወዳእታ ዝብሎ ወይ ዘመሓላልፎ መልእኽቲ ተስፋ ህይወት ምኻደይ፣ ዝሓለፈ እዋንሲ ድሕሪ ነዊሕ እዋን ምስ ድምጻዊ ተስፋ ህይወት ገይረሱስ፣ ሓደ ካብቶም ህቡባት ድምጻውያንና ናይ ቅድሚ ናጽነትን ናይ ድሕሪ ናጽነትን ምስ ተራኸብና፣ ቅድሚ ሓደ ሰሙን ኢና ተራኺብና። እንታይ ኢለዮ? ኣብዚ እዋን እዚ እንታይ ዳ ጠፊእኻ ምስ በልክዎስ፣ እሱ ከይንወሓልና ነታ ዕላል፣ ዕላሊ ስለ ዝኾነ ከይንወሓልና ባዕለይ ክምልሳ እየ። እንታይ ዳ ተስፋ ህይወት ጠፊእኻ ምስ በልክዎ እንታይ ኢሉኒ መሲልኩም ተኸታተልቲ ኢኤምኤን? እዋእ፣ ኣብዚ እዋን እዚ ምስ ስነ ጥበብ ተፋጢጥና ኢና ዘለና። ንሕና ኣይጎየናዮ፣ ንሱ ኣይቀረበና ኢሉ መሊሱ ተኸታተልቲ ኢኤምኤን። ዋእ፣ እንታይ ማለትካ እዩ ምስ በልኮስ፣ እስከ እታ ዝበልካኒ መልሰሎም ንተኸታተልትና። ዮናስ፣ ካች ማይንድ እዩ ዘለካ። ከመይ ጌርካ? ኣታ ጋዜጠ። እወ፣ እንታይ ድዩ? ንህዝብኻ ቀሪብካ መራኸቢ፣ ብፍላይ እዚ ናታትኩም ኣበርክቶ ሓያል ነገር እንድዩ፣ ንሞት ዘተስእ እዩ። ናይ ብሓቂ ንሕና ኸኣ ዳርጋ መይትና ጸኒሕና ከም ሰባት። ሕጂ እንታይ እዩ፣ ድልየት ኣሎ፣ ግን ዝኾነ ነገር፣ ነቲ ድልየታትካ ከተተግብር ግን ዝሓተካ ዋጋ ኣሎ። ንሱ ስለ ዝሓጽረካ፣ ህይወት ስለ ትመርሕ ዘለኻ፣ ቆልዑ፣ ሳልሳይ ቆልዓ ሰዲደ ኣለኹ ሕጂ ሳዋ እንተበልኩኻሲ፣ ዕላማ ናይ ነቲ መስመረይ ዝኽተልሲ ይሰርዕ ኣለኹ። ሕጂ ነዚኦም ከተምህሮም ኣለካ፣ ኩሉ ጎናዊ ፍልጠታት እንዳስነቃውን ክትከይድ ስለ ዘለካ፣ ሕጂ ነቲ ክቡር ሞያኻ ሰብ ዝደልየካ እንዳናፈቐካ እንዳናፈቕካዮን ብሰንኪ እቲ ሓደ ሓደ ቁጠባዊ ጸገማት ትሕለኽ። እዚ ንሕና ንሱ ኣይጎየና፣ ንሕና ኣይበልናዮሲ ተፋጢጥና ኢለካ። ልክዕ እዩ እቲ ዘረባኻሲ። ተፋጢጥና ኣለና። ሓንቲ መዓልቲ ግን ምስዚ ክቡር ሓፋሽ ህዝበይ፣ ምስዚ ክቡር መንእሰይ ኤርትራ፣ ምስዚ ኩሉ ሃገራዊ ኣገልግሎት ግቡእ ዝፍጽም ዘሎ ጅግና፣ ወዲ ጅግና፣ ተኣምር ዝሰርሕ ዘሎ መንእሰይና ናይ ብሓቂ ይገርም። ምስ ደቂ ደቅና እዚ መድረኽ እዚ ሲ ኣባና ክውዳእ ዝሓሰብናዮ ናይ ነገር ስግንጢር ናብ ደቂ ደቅና ከማን ምሳና ዓጢቖም ኣያታትና ከየዕረፉ ስጋብ ሕጂ እውን ይሰርሑ ኣለዉ። ስለዚ ሃገር ክቡር ዋጋ ዝኸፍለላ ዘሎ፣ ንሕና ከኣ ንዑ ንምሕጓስ በታ ዘለና ንሕና የበልናን ደቅና ንፋኑ ኣለና እሞ ብዝበለጸ ደረጃ ሕጂ እውን ኣለኹ ኣነ ኣለኹ እየ ዝብል ዘለኹ ኣምላኸ ሒዘ ማለት እዩ። ኩሉ ጽባሕ ንጎ በቃ ዘይሱ እዩ ዝሕዘካ እምበር ኣሎ እኮ። ሕጂ ትሑት ነገር እንድሕሪ ኣውጺእኻ ጌርካ ትሑት ነገር ዝኸውን ከይተሰምዐ ከይጠፍኣና ብምባል እዩ እምበር ሓንሳብ ተወጺኡ እኮ ገለ ነገር ፊድባክ ከም ዝገብር እኮ ርዳእካ እዩ። ስለዚ ነቲ ክቡር ሞያና ግን ብጽቡቅ ጌርና ግን ኮሊዕና ኣብዚ ቀረባ ግዜ ደሓን ሓደ ድሕሪ ሓደ ኣሎ መዓልቲ የራኽበና ኣለኹ ኣለኹ ህዝበይ ንህዝበይ ከሐጉስ ነቲ ክቡር ህዝበይ ኣለዉ ዝበሃሉ መንእሰያት ብደገን ውሽጥን ዘለዉ ድማ ምስኦም ገጽ ንገጽ ነዊሕ እዋን ተጣፊእና ዘለና እቶም ዕጥቆም ፈቲሖም ናጽነት 91 ኣምጺኦም ኣብ ወጻኢ ፈቐዶ ሃገራት ፋሕ ኢሎም ዘለዉ መጓየይተይ ዝነበሩ ብጾተይ ዓበይትን ንኣሽቱን ምስኦም ዝራኸበሉ መስመር ደሓን መዓልቲ ጌርና ክንራኸብ ምዃንና ርግጸኛ ኮይነ ክዛረብ እደሊ። ደሓን እቲ ሽግራተይ እንድሕሪ ኣቃሊለ ብቐረባ በዚን በዚን ክተሓጓጎስ እየ ምስ ህዝበይ ደጊመ ሓደ ድሕሪ ሓደ ከከታትል እየ። ጸገም የብለ። ድምፃዊ ተስፋሂወት ገይረሱስ ሓደ ካብ ህቡባት ድምፃውያን ናይ ቅድሚ ናጽነትን ናይ ድሕሪ ናጽነትን እሞ ዝኾነ ዕላል እውን ብላህመቱ እንከሎ ቁጽይ ቢልካ እንተቋረጽካዮ እዩ ዝያዳ መቐረት ዝህልዎ እዮም ዝብሉ ቦታትና እሞ ሓቂ ሓቂ ኣብዚሕናዮ። ኣጋጣሚ እዚ ከተመሓላልፎ ትደሊ ነዞም ኩሎም ኣብ ውሽጢ ሃገርን ደገን ኮይኖም ዝከታተሉና ዘለዉ ኤርትራውያን እንታይ መልእኽቲ ከተመሓላልፍ ብመንገዲ EMN? እወ፣ ናይ ብሓቂ ሓደ እዚ መደብ ናይ EMN ናይ ብሓቂ እዚ ቴክኖሎጂ እዚ ዕድመን ቴክኖሎጂ መጀመርያ ንዓኻ ከም ሰብ መሪጽካ ናብዚ ምምጻኻ ምስቲ ነዊሕ እዋን ጠፊኡኒ ዘሎ ሓፋሽ ህዝቢ ኤርትራ ምስኡ ደጊምካ ከተራኽበኒ ምኽኣልካ ሓደ ዓቢ ታእሽሚ እዩ ንዓይ። ስለዚ ተስፋ ገብር ንዕኡ ንምሕጓስ ክጽዕር ምዃነይ፣ ዕድመን ቴክኖሎጂ ኣብ ፈቐዱ ኩርናዓት ዓለም ፋሕ ኢሉ ዘሎ ህዝብና ድማ ነዚ ሓርበኛ ህዝቢ እዚ ደጊመ እቲ ዝሓለፍናዮ ሕጂ ኣብ መጨረሻ እቲ ሓቀኛ ሰላም ብሕጂ ነማዕድዎ ስለ ዘለና ቀረባና ስለ ዘሎ እዚ ብርሃን እዚ ክፍታሕ ምዃኑን፣ ኣብ ዘዘለዎ ዝሕጎሰሉ ተመሊሱ ነዛ መዋእል ዝገደፋ መረበቱ ተመሊሱ ገዝኡ ከፊቱ ኣጥላዕሊዑ ምስ ቤተሰቡ ተሓቋቂፉ ዝራኸበላ ሰዓት ነዊሕ ከምዘይ ምዃኑ ካብ ሕጂ ንደሓር እቲ ሓቀኛ ሓርነት ዝበሃል ብሕጂ ንበጽሖ ከም ዘለና ርዳእኒ ኣሎ። ህዝበይ ከኣ እቲ ተሓሪምዎ ኣብ ወጻኢ ዘሎ ከኣ ኣብዚ ኣትዩ ከም ድላዩ ክጋማዳሕን ክጋላበጥን ምዃኑ ንኹሉ መንእሰይ ብዝተፈላለየ ኣብቲ መስመር ዝረጋረግ ዘሎ ብዲጂታላዊ ተኣሽሙታት ብሜድያታት ብፌስቡክ በዚ ሎሚ ምዕቡል መራኸቢ ዕድሜን ቴክኖሎጂ በዚ ዝረጋረግ ዘሎ መንእሰይ ከኣ ኣጆኻ እቲ መስመርካ ክዕወት እዩ፣ ጽናዕ ኣብ ዘለኻዮ ገጥበል ጥራሕ ክብል ይኽእል። ዓወትና ቀረባና እዩ። ስነ ጥበብ ከዓ ክተሐጉሰ ኢኻ ማለት እዩ። ብመንገዲ ስነ ጥበብ ምኻ ቋንቋይ ስለ ዝኾነ ደሓን ተቐሪቡ ከሺነ ከቕርብ ንሰማዕተይ ድልው እየ ይብል ኣለኹ ብወገነይ። ስለዚ ዕድመን ጥዕናን ከዓ ንዓኻትኩም ነዞም ዝሰርሕዎ ዘለኹም መንእሰያት ንስኹም ኢኹም ዘለኹም ክኢላታት ናይ IT ንዓኻትኩም ከዓ ዓወትን ኣሳልጦን ይምነ። ብቐረባ ኣብዚ ቀረባ ዝቐረበ እዋን ከዓ ክንራኸብ ብስራሕ ብግብሪ ካብ ብዘረባ ብግብሪ ብዙሕ ተዛሪብና ኣለና። ዝኾነ ተጋጊና እንተለና ከዓ ባዕልኹም ሴንሰር እናገበርኩም፣ ስለዚ፣ ሕፅር ቢልካ ኸ EMN ከ እንታይ ትብላ? ኤሪትሪያን ሜድያ ኔትወርክ። ኤሪትሪያን ሜድያ ኔትወርክ ድማ ናይ ብሓቂ የመስግነኩም። ብከምዚ ዓይነት ምስ ዮናስ ኣብርሃም፣ ምስ ሰሎሞን፣ ብጻይ ሰሎሞን፣ ሚካኤል፣ ምስ ደቅና፣ ኩልኹም ደቀ ኢኹም ንዓይ። ደቀ ኢኹም ንዓይ። ስለዚ በዚ ሒዝኩሞ ዘለኹም ሃገራዊ ተልእኾ ሜድያ ሓያል ስለ ዝኾነ ነዚ ዘሎ ሓሶታት ኣብ ምብርዓን በቲ ሓቀኛ ኣርት ኩሉ ግዜ ሓቂ እዩ ሰዓሪ። ግዜያዊ ሓሶት ተዓዊትካ ሓደ ክልተ ግዜ ተኣሽም ተብል ትኸውን። ነባሪ ግን ስለ ዘይኮነ በዚ ሓቀኛ መትረብ እዚ ግን ደው በሉልና። እቲ ሜድያ እቲ መስመር ንኽዕወት ከዓ እቲ ሓቀኛ ሓበሬታ ንሓፋሽ ህዝብኹም ኣብ ምዕንጋል ከዓ ድሕር ኣይትበሉ ጥራሕ ክብል፣ ደኺምና ከይትብሉ ጥራሕ እየ ዝብል። ንኩሎም ተኸታተልቲ EMN ካብ ምስጋና ንኩልኹም ኣብ ኩርናዓት ዓለም ተዘሪእኹም ዘለኹም ኤርትራውያን መንእሰያትን ዓበይትን መዛኑየይን ደቀይን ካልእን ከዓ ብኩልኹም ፈተውተይን ብሕጂ ትላለዩንን ከዓ ብEMN ከዓ ናይ ብሓቂ ምስጋና የብፅሓልኩም ኣለኹ። ፅቡቕ ሌላ ግበረልና፣ ፅቡቕ ምትእስሳር ግበረልና። በዚ ኣጋጣሚ እዚ ዝፈልጠኩም፣ ዘይትፈልጡንን ዘይፈልጠኩምን ከዓ ፅቡቕ ሌላ ይግበረልና፣ ፅቡቕ ምትእስሳር ይግበረልና ብል ወገነይ። ፅቡቕ። ሕራይ እሞ ድምፃዊ ተስፋ ህይወት ጌረሱስ ኣዚና ብስም ኩሎም ተኸታተልቲ EMN ነመስግነካ። ሓደ ካብቶም ህቡባት ድምፃውያንና ናይ ቅድሚ ናፅነትን ናይ ድሕሪ ናፅነትን ኢኻ። ተኸታተልቲ EMN ን፣ ፅቡቕ ሓበሬታ ጨቢጥኩም ክትኮኑ፣ ብዛዕባ ድምፃዊ ተስፋ ህይወት ጌረሱስ እምነትና እዩ። ስለዚ፣ ነዊሕ እውን ተጓዒዝና ኣለና። በዚ ዝተዋህበና ሰዓት ኣብዚ ዛዚምና ኣለና። ምሳኻትኩም ጸናሕና፣ ሰኣልትና በዚ ቅድመይ ዘሎ ሰሎሙን፣ ደበሳይ እዩ ዘሎ። በዚ ጎነይ እውን ካልኣይ ሰኣላይ ሚካኤል ህዝቅያስ፣ ብቐጥታ ነዚ ዕላል ከካይደልኩም ጸናሕኩ ድማ ዮናስ ኣብርሃም ገረኣልፋ እየ። ዝመጽእ ሰሙን ዝመጽእ እዋናት እውን ፍልይ ዝበለ ዕላል ሒዝናልኩም ክንቀርብ ኢና። ክሳብ ሽዑ፣ ኩልኩም ተኸታተልቲ EMN ኣውያን፣ ኣዚና ኢና ንፈትወኩም። ብሩኽ ቅነ።